እግዚኣብሔር ኣምላኽ ስሙ ይባረኽ። ሓደ ትምህርቲ ጀሚርና ኣለና። ንሱ ድማ ለውጢ ዝብል ትምህርቲ እዩ። እዚ ለውጢ ድብል ብዙሕ ፓርትታት ዳሓለፈኩም ኣሎ። ነቲ ዳሓለፈኩም ክፋላት ኣብ ዩቱብ ናትና ኣቲኹም፣ ኣብ ስታሕቲ ኣለኩም ዩቱብ ናትና ሰላሓዲን ሲኣርጂ ድብል ኣብ ዩቱብ ኣቲኹም ዳሓለፈኩም ኩሉ ክትረኽቦ ትኽእሉ ኢኹም ብዛዕባ ለውጢ ማለት እዩ። ዝተፈላለዩ ትምህርትታት ኣብ ዩቱብ ኣለኩም፣ ብዛዕባ ግዜ፣ ብዛዕባ ለውጢ፣ ናይ መዓልቲ ቃልን ካልእን ኣለኩም። ኣቲኹም ክትካፈልዎ ትኽእሉ ኢኹም፣ ብዙሕ ክጠቕመኩም እዩ። ኣሜን። ስለዚ ስለ ለውጢ ዝብል ብዙሕ ተማሂርና ኣለና። ኣብ ህይወትና ብኸመይ ዓይነት መንገዲ ኸ ክንልወጥ ንኽእል? ማለት ለውጢ ፈጠርቲ ገይሩ ንህይወትና ዝልውጠና መንገዲ ኣካይዳ እንታይ እዩ? ንልወጠሎም ነገራት እንታይ እዮም እንዳበልና ንዕኦም ኢና እንዳረኣናዮም ንመጽእ ዘለና። ሓይሊ ኣንደበት ርኢና ኣለና፣ ናይ ሓሳብ ሓይሊ ርኢና ኣለና፣ ካብቶም ናይ ለውጢ መንገዲ ማለት እዩ። ክብሪ ንኣምላኽና ይኹን። ልዕሊ ዝኾነ ነገር ስለ ለውጢ ክንዛረብ ከለና ግን ሓደ ነገር ክትሕዙ ደሊ ማለት እዩ። ደጋጊመ ዝነግረኩም፣ ለውጢ ኣብ ደገ ዘይኮነ ኣብ ውሽጢ ኣባኻ እዩ ድጅምር። ለውጢ ኣብ ነገራትኪ ዘይኮነ ኣባኺ እዩ ድጅምር። ኣሜን። ስለዚ ስለ ለውጢ ክትሓስቡ ከለኹም ኣብ ነገራትኩም ጥራሕ ፎክስ ኣይትግበሩ፣ ኣብ ገዛእ ርእስኹም ከኣ ፎክስ ግበሩ። ኣዒንቲ ጠቢብ ኣብ ርእሱ እየን። ርኢኹም? ኣዒንቲ ጠቢብ ኣብ ርእሱ እዮም። እዚ ማለት ጠቢብ ኣብ ርእሱ እዩ ድጅምር ስርሑ ማለት እዩ። ሃሌሉያ። ስለዚ ኩሉ ግዜ ስለ ለውጢ ክንሓስብ ከለና፣ ስለ ለውጢ ክንሓስብ ከለና ኣብ ነገራትና ለውጢ ጥራሕ ምጽባይ ኣቋሪጽና ኣብ ህይወትና ለውጢ ከኣ ክንጽበ ይግበአና እዩ። ኣብ ኣዘራርባና፣ ኣብ ኣተሓሳስባና፣ ኣብ ካራክተርና፣ ኣብ ኣረኣእያና። ኢየሱስ ክርስቶስ ንዘለኣለም ጎይታ እዩ። ኣሜን። ስለዚ ለውጢ ኣባና እዩ ድጅምር። ለውጢ ኣባና እዩ ድጅምር። ክሳዕ ክንደይ ኢና ንሕና ንልወጥ ዘለና? ክሳዕ ክንደይ ኢና በቲ ናይ ውሽጢ ሰብና ንብርትዕ ዘለና? ኣሜን። ክሳዕ ክንደይ ኢና ኣብቲ ናይ ውሽጢ ሰብና ንልወጥ ዘለና? ብዙሓት ሰባት ለውጢ ሃገር ቀይርካ እዩ ድመስሎም። ግን ካብ ዝገርመኩም ሃገር ለዊጥካ ኣይኮነን ለውጢ። ለውጢ ኣብ ዘለኻዮ ስፍራ ኣባኻ እዩ ክጅምር ዝግብኦ ማለት እዩ። ሃሌሉያ። ስለዚ እንተ ደኣ ኣብ ህይወትና ንፋሳት ክመፁ ከለዉ፣ ነገራት ክመፁ ከለዉ፣ ዓቕምና ዝውዳእ ኮይኑ፣ ተስፋ ንቆርፅ ኮይንና፣ ንሕለል እንድሕር ኮይንና፣ ስቲል ናው በቲ ናይ ውሽጢ ሰብና ኣይሰራሕናን ብዙሕ ማለት እዩ። በቲ ናይ ውሽጢ ሰብና ብዙሕ ኣይሰራሕናን ማለት እዩ። ምኽንያቱ ብመዓልቲ መከራ እንተተሓለልካሲ ሓይልኻ ቁሩብ እዩ ኢሉ መፅሓፍ ቅዱስ። ብመዓልቲ መከራ እንተተሓለልካስ ሓይልኻ ቁሩብ እዩ። ኣይተሰራሕካን ኣብ ውሽጥኻ። ይሲ ኣይ ትሬን ኣይገበርካን ኣብ ውሽጥኻ ማለት እዩ። ምኽንያቱ እንተ ደኣ ብመዓልቲ መከራ ተሓሊልካ ብውሽጥኻ ዝተሰርሐ ስራሕ ውሑድ ስለ ዝኾነ ሓይልኻ ድሩት እዩ ማለት እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ ብመዓልቲ መከራ እንተተሓለልካስ ሓይልኻ ቁሩብ እዩ። ብኻልእ ኣዘራርባ እንታይ ከርእየኩም ደልየ? ለውጢ ኣብቲ ናይ ውሽጢ ሰብኩም እዩ ድጅምር። ሓደ ሰብ ብሓቂ ልውጥ እንድሕር ኮይኑ፣ ነገራት መጺኦም ኣብ ህይወቱ ክፍትንዎ ከለዉ፣ ናይ ውሽጢ ለውጡ ነቶም ድፍትንዎ ነገራት ኣይሕለለሎምን እዩ፣ መሊሱ እምበር ደኣ ይቕይሮም። ኣሜን። ስለዚ ለውጢ ኣባኹም እዩ ድጅምር። ሎሚ ንሪኦ ድማ ለውጢ ብመንፈስ ቅዱስ ዝብል እዩ። ለውጢ ብመንፈስ ቅዱስ። ዋው፣ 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 ዋው። ናይ ብሓቂ ለውጢ ብዓቕምኻ ዝመጽእ ዘይኮነስ ብዓቕሚ መንፈስ ቅዱስ ዝመጽእ እዩ። እግዚኣብሔር ኣምላኽ ኣብ ህይወትና ኩሉ ግዜ ክብሪ እዩ ድርኢ። እግዚኣብሔር ኣምላኽ ኣብ ህይወትና ኩሉ ግዜ ክብሪ እዩ ድጽበ። እግዚኣብሔር ካባና ኩሉ ግዜ ብኽብሪ ክንመላለስ ይጽበ። ንምንታይ ተደኣ ኢልኩሙኒ፣ ከምኡ ዘግብር መንፈሱ ምሳና ስለ ዘሎ። ኣሜን። መንፈሱ ምሳና ስለ ዘሎ። ኣሕዋት፣ ምስ መንፈስ ቅዱስ ሓቢርካ ምኻድ ኣብ ህይወት እንተ ደኣ ተላሚድናዮ፣ መንፈስ ቅዱስ ንህይወትና ካብ እንሓስቦ ንላዕሊ ከጸብቓን ከደንቐናን ክጅምር እዩ። ናይ ክርስትና ለውጢ ብዓቕምኻን ብጻዕርኻን ተምጽኦ ዘይኮነ፣ በቲ ኣባኻ ዝሓደረ ናይ እግዚኣብሔር መንፈስ ዝመጽእ እዩ። እቲ መንፈስ ኣብ ውሽጥኻ ብዝሰርሖ መጠን ለውጥኻ ኣብ ደገ ክረአ ክጅምር እዩ። ክሳዕ ክንደይ መንፈስ ቅዱስ ኣባኻ ክሰርሕ ፈቒድካሉ? ክሳዕ ክንደይ እቲ መንፈስ ኣባኻ ይሰርሕ? ክሳዕ ክንደይ ንስኻ በቲ መንፈስ ኣብ ስራሕ ኣለኻ? ሪኹም፣ መንፈስ ቅዱስ ንጥቕምና እዩ ምሳና ዘሎ። መንፈስ ቅዱስ ንጽባቐና እዩ ባና ዘሎ። መንፈስ ቅዱስ ዓበይቲ ዓበይቲ ነገራት ክንርኢ ይደልየና እዩ። ምኽንያቱ እሱ ባዕሉ ናብኦም ከም ዘብጽሐና ስለ ዝኣምን። ብሓይሊ ክተለወጢ ድበለ የለን። ብኽእለት ክተለወጢ ዝበለ የለን። ዓቕሚ ዲኺ ስኢንኪ፣ ሓይሊ ዲኺ ስኢንኪ፣ ዶንት ወሪ፣ ኣባኺ ዘሎ መንፈስ ንሱ ሓይሊ ክኾነኪ ፍቅድሉ ሎሚ። ብእኡ ክትምልኢ ፍተዊ ሎሚ። እቲ መንፈስ ክልውጠኪ ዕድል ሃብዮ ሎሚ። ሃሌሉያ። ስለዚ ትኽክለኛ ናይ ክርስትና ለውጢ ብገዛእ ርእስኻን ብጻዕርኻን ብሓይልኻን ብኽእለትካን ተምጽኦ ዘይኮነ፣ በቲ ኣምላኽ ዝሃበካ መንፈስ ኣብ ህይወትካ ዝመጽእ እዩ። መንፈስ ኣምላኽ ካብ ኣብ ነገራትና ንላዕሊ ኣባና ክሰርሕ እዩ ዝደሊ። ካብ ንነገራትና ከጸብቖም ንላዕሊ ንዓና ከጸብቐና እዩ ዝደሊ። መንፈስ ቅዱስ ንዓና የጸብቐና፣ ንሕና ንነገራትና ነጸብቖም። መንፈስ ቅዱስ ንዓና ይልውጠና፣ ንሕና ንነገራትና ንልውጦም። እቲ መንፈስ ንዓና የልዕለና፣ ንሕና ንነገራትና ነልዕሎም። እቲ መንፈስ ኣባና ተኣምር ይገብር፣ ንሕና ኣብ ነገራትና ተኣምር ንገብር። ሃሌሉያ። ርኢኹም፣ እቲ ናይ ተኣምራት መንፈስ ተኣምር ገባሪ እዩ ዝገብረካ። ማይ ጋድ። ስለዚ እቲ ጉዳይ ብመንፈስ ቅዱስ ዝጀመረ ለውጢ ብህይወትካ ኣሎ ድዩ? ብመንፈስ ቅዱስ ዝጀመረ ጉዕዞ ብህይወትካ ኣሎ ድዩ? እንተ ደኣ ጉዕዞኻ በቲ መንፈስ ኮይኑ፣ ህያው ኣምላኽ ምስክረይ፣ ማንም ዓይነት ነገር ንዓኻ ደው ከብል እኹል ዓቕሚ የብሉን። እንተ ደኣ ለውጥኻ ብመንፈስ ቅዱስ ኮይኑ፣ ህያው ኣምላኽ ምስክረይ፣ ንለውጥኻ ማንም ደው ከብሎ ኣይክእልን እዩ። እቶም ብመንፈስ ቅዱስ ህይወቶም ለውጢ ዝጀመረ፣ መሊሶም ካብ ክብሪ ናብ ክብሪ ክረኣዩ ጥራሕ እዮም ዝርእዩ። ካብ ክብሪ ናብ ክብሪ ጥራሕ እዮም ዝኸዱ። ካብ ምውሳኽ ኣየቋርጹን እዮም። ህይወት ለውጢ ትደሊ እያ። ኣምላኻዊ ለውጢ ኣብ ህይወት ግን ብናይ ኣምላኽ መንፈስ እዩ ዝመጽእ። እመኑኒ፣ መንፈስ ቅዱስ ካብቲ ዲግርን ማስትሬትን ሰቒልካ ኣብ ህይወትካ ተምጽኦ ለውጢ ብዕጽፊ ናቱ ንላዕሊ ኣብ ህይወትካ ለውጢ የምጽእ እዩ። እመኑኒ፣ እቲ መንፈስ ኣብ ህይወትካ ለውጢ ዘምጽኦ፣ እቲ መንፈስ ኣብ ህይወትካ ለውጢ ዘምጽኦ ብኻልእ ስፍራ ከተምጽኦ ኣይከኣልን እዩ። ዩኒቨርሲቲ ኣቲኻ ክተምጽኦ ኣይትኽእልን ኢኻ። ምኽንያቱ ዩኒቨርሲቲ እቲ ኣብ መንፈስ ቅዱስ ዘሎ ዊዝደም ከካፍሉኻ ኣይክእሉን እዮም። ሕማቕ እዩ ትምህርቲ ይኾንኩ ድብል ዘለኹ። ትምህርቲ ብጣዕሚ ጽቡቕ እዩ፣ ንብዙሕ ነገር ይጠቕመካ እዩ። ነገር ግን እቲ ብመንፈስ ቅዱስ ዝርከብ ጥቕሚ ግን ብምንም ዓይነት መንገዲ ብኻልእ ክንረኽቦ ኣይንኽእልን ኢና። ሃሌሉያ፣ ሃሌሉያ፣ ሃሌሉያ። ኣብ ዘፍጥረት ምዕራፍ 1 ቅድሚ ምኻድና ሎሚ ሓደ ነገር ክነግረኩም። ኣብ ህይወት ብዝተፈላለየ ዓይነት መንገዲ ነገራትና ተባላሽዩ ትብላ እንድሕር ኣለኹን ኮንክን፣ ብዝተፈላለየ ዓይነት መንገዲ ኣብ ሓዳር ክኸውን ይኽእል፣ ኣብ ህይወት ክኸውን ይኽእል፣ ወላ እውን ጌጋታት ጌርኪ ክትውስንዮም ዘይግበአኪ ወሲንኪ ብዙሕ ነገራት ተባላሽዮም ክህልዉ ይኽእሉ እዮም። እዚ ዓይነት ኣጋጣሚታት ኣብ ህይወትኪ መጺኡ ክህሉ ይኽእል እዩ። ብኣእምሮኺ ብርእስኺ ንነገራትኪ ንምዕራይ ብጣዕሚ ከቢድ ኮይኑ ክኸውን ይኽእል እዩ። ምናልባሽ እውን ነገራትካ ናተይ ነገር ኣብ ምባል ኣብጺሑካ ክኸውን ይኽእል እዩ። ካብቲ ዝገርመኩም ንመንፈስ ቅዱስ ጉዳይኪ ክሳዕ ዝተባላሸወ ይባላሾ ንኸዕርዮ ከቢድ ኣይኮነን፣ ንኽልውጦ ቀሊል ኣይኮነን፣ ከቢድ ኣይኮነን። ምኽንያቱ ንመንፈስ ቅዱስ ዝተባላሸወ ጉዳይኪ ይባላሾ፣ ህይወትካ ክሳዕ ዝተባላሸወ ይባላሾ። እንተ ደኣ ኣፍቂድካሉ ንመንፈስ ቅዱስ ጌና ከርእየካ እዩ። ሃሌሉያ! ኢየሱስ ንዘለኣለም ጎይታ እዩ። እስከ ዘፍጥረት ምዕራፍ 1 ንኺድ። ሎሚ ድስተኻኸል ህይወት ኣሎ። ሎሚ ድቐንዕ ህይወት ኣሎ። ሎሚ ድዕረ ህይወት ኣሎ። ብሓይልን ብኽእለትን ዘይኮነስ ብናይ እግዚኣብሔር መንፈስ። ስለዚ እኳ እዩ ኣታ ዓቢ ጎቦ ኢልዎ፣ ኣብ ቅድሚ ዞርባቤል ጎልጎል ክትከውን ኢኻ። ግን ብሓይልን ብኽእለትን ኣይኮነን ኢልዎ፣ ብመንፈሰይ እዩ። ብመንፈሰይ እዩ። ብመንፈሰይ እዩ። ክትቅየሩ ደሊኹም ምቕያር ኣቢኩም፣ ክትልወጢ ደሊኺ ምልዋጥ ኣቢኪ፣ ነገራት ክትወጾም ደሊኻ ምውጻእ ኣቢካ፣ ሎሚ ናትካ መዓልቲ እዩ። ነቲ ንዓኻ ዝኣበየካ ዘይኣብዮ መንፈስ ኣባኻ ኣሎ። ሎሚ ንዕኡ ዕድል ክትህቦ ኢኻ። ንሱ ከመይ ገይሩ ከም ዝቕይረካ፣ ከመይ ገይሩ ከም ዘጸብቐካ ከርእየካ እዩ። ብምሉኦም ሎሚ ንትውልዲ በረኸት ኮይኖም ትሪኦም ዘለኻ፣ እዚ መንፈስ እዚ እዩ ጸባቒኦም። ብድሕሪ ማዕጾ እዚ መንፈስ እዚ እዩ ሰሪሕዎም። ልክዕ ከምቲ ኣብ ህይወቶም ንዕኦም ክሰርሕ ፍቓደኛ ዝኾነ፣ ሎሚ ድማ መንፈስ ቅዱስ ኣብ ህይወትኪ ንዓኺ ከጸብቐኪ፣ ክኹሕለኪ፣ ክሰርሐኪ፣ he is ready። He is ready። ምኽንያቱ ፍቕሩ ኣብ ልዕሌኺ ዓቢ ስለ ዝኾነ፣ ኣብ ዝሃለኺ ኩነታት ሃሊኺ ንዓኺ ካብ ምስራሕ ደው ኣይብልን እዩ መንፈስ ቅዱስ። ንዓኺ ካብ ምልዋጥ ደው ኣይብልን እዩ መንፈስ ቅዱስ። እሱ ስሌኺ ኣይደኸመን። ንስኺ ስሌኺ ደኺምኪ ትኾኒ፣ ንሱ ግን ስሌኺ ኣይደኸመን። Holy Spirit። ሎሚ ብመንፈሱ ክልወጥ እየ እስከ በሉ በጃኹም። ሃሌሉያ። Thank you, Jesus። ሃሌሉያ። ርእዩ፣ ኣብ ዘፍጥረት ምዕራፍ 1 ኣምላኽ ብመጀመርታ ሰማይን ምድርን ፈጠረ። እዛ ኣብ ዘፍጥረት ምዕራፍ 1 ኣምላኽ ትብል ዘላ ኤሎሂም እያ ትብል። ኤሎሂም ድማ ናይ ፕሉራል ምልክት እዩ። ናይ ሓደ ኣምላኽ ዘይኮነ ንኣማልኽቲ እዩ ዝገልጽ ዘሎ። Which means ኣብ፣ ወልድ፣ መንፈስ ቅዱስ ካብ ሓደ ንላዕሊ እያ ትገልጽ እታ ቃል። ኣሜን። ኤሎሂም እያ ትብል፣ which means Holy Spirit ኣሎ ማለት እዩ። ክብሪ ንኣምላኽና ይኹን። ምድሪ ድማ በረኻን ጥራያን ነበረት፣ ጸልማት ግና ኣብ ልዕሊ መዓሙቕ ነበረ። መንፈስ ኣምላኽ ድማ ኣብ ልዕሊ መዓሙቕ፣ ኣብ ልዕሊ ማያት ይዝንቢ ነበረ። ኣምላኽ ድማ ብርሃን ይኹን በለ፣ ብርሃን ድማ ኮነ። ኣምላኽ ድማ ነቲ ብርሃን ጽቡቕ ከም ዝኾነ ረኣየ። ኣምላኽ ከኣ ነቲ ብርሃን ካብ ጸልማት ፈለዮ። እግዚኣብሔር ኣምላኽ ኣብ ዘፍጥረት ንምድሪ የስተኻኽላ እዩ ነይሩ። ቅድሚኡ ዝተፈጠረ ብዙሕ ነገር ስለ ዘሎ ማለት እዩ። ስለዚ ኣብ ዘፍጥረት ግን የስተኻኽላ እዩ ነይሩ ንምድሪ። ንምድሪ ምስ ረኣያ ቅርጺ ኣልባ ኮይና ጸኒሓቶ። ባዶን በረኻን ጥራያን፣ ባዶን ጥራያን ነይራ፣ ጸልማት ነይራ። ኣለኹም ምሳይ? ምኽንያቱ ጸልማት ስለ ዝነበረ ምድሪ ዘይጽቡቕ መልክዕ ሒዛ ነይራ። ዘይትኽክለኛ ቅርጺ ሒዛ ነይራ። ዘይትኽክለኛ ቅርጺ፣ ዘይትኽክለኛ መልክዕ ሒዛ ነይራ። ስለዚ እግዚኣብሄር ነቲ ዘይትኽክለኛ ካብ ፍቓዱ ወጻኢ ዝኾነ ዝሪኦ ዘሎ ነገር ኣብቲ ናቱ ፍቓድ ከምጽኦ ደልዩ። ከምቲ እሱ ብልቡ ዝረኣየስ ከምኡ ክገብሮ ደልዩ። ልክዕ ከምኡ ክገብሮ ምስ ደለየ ግን ኣብዚ ዘይትኽክለኛ ዝነበረ ስፍራ ኣብ ልዕሊ ማያት ናይ እግዚኣብሄር መንፈስ እዩ ዝዝንቢ ነይሩ። ልክዕ እግዚኣብሄር ቃል ምስ ኣውጽአ መንፈስ ኣምላኽ ንነገራት ኩሉ ከም ፍቓድ ኣምላኽ ንኽገብሮ ኣብ ስራሕ ኣትዩ። ሽዑ ተመሊሱ እግዚኣብሄር ምስ ረኣያ ንምድሪ ባህ ኢልዎ። ጽቡቕ ከም ዝኾነ ድማ ረኣየ ኢሉ። እዚ ማለት ሓወይ ናተይ፣ ህይወትካ ኩሉ ካብ ፍቓድ ኣምላኽ ወጺኡ ክህሉ ይኽእል እዩ። ነገራትኪ ከም ፍቓድ ኣምላኽ ዘየለ ክኸውን ይኽእል እዩ። እቲ ደለኽዮ ደረጃን ኣምላኽ ኣብ ህይወትኪ ደልይዎ ዘሎን ደይሳነ ክኸውን ይኽእል እዩ። ልክዕ ከምቲ ንምድሪ ዘጋጠማ ማለት እዩ። ርኢኹም፣ ኣብቲ ቅርጺ ዘይብሉ ነገር መንፈስ ቅዱስ ምስ ኣተወ፣ ቃል እግዚኣብሔር ምስ ኣተወ፣ ነገራት ናብ ትኽክለኛ መልክዖም ክመጹ ጀሚሮም። ርኢኹም፣ ኣብቲ ዘይጽቡቕ ህይወትኩም፣ ኣብቲ ተባላሽዩ ዘሎ ነገርኩም፣ እንተ ደኣ ንመንፈስ ቅዱስ ኣፍ ደገ ከፊትኩምሉ፣ ልክዕ ከምቲ ምድሪ ቅርጺ ኣልባ ዝነበረት ናብ ትኽክለኛ ቅርጻ ዘምጽኣ፣ ንህይወትኪ ድማ ናብ ትኽክለኛ መልክዓ ከምጽኣ እዩ። ትኽክለኛ ለውጢ ኣብ ህይወትኪ ክፈጥር እዩ። ምኽንያቱ ከም ልቢ ኣምላኽ ዝኾነ ለውጢ ኣብ ህይወትኪ ትደሊ እንተ ደኣ ኮንኪ፣ only Holy Spirit እዩ ክገብሮ ዝኽእል። ሃሌሉያ፣ ሃሌሉያ፣ ሃሌሉያ። እስከ ተዳልየ ኣለኹ በሉ በጃኹም። ተዳልየ ኣለኹ ሎሚ በሉ። ሃሌሉያ። ኣብ ህይወተይ፣ ኣብ ቤተይ፣ ኣብ ሓዳረይ፣ ኣብ ደቀይ እግዚኣብሔር ከምቲ እሱ ዝደለዮ ለውጢ ክፈጥር እዩ በሉ። ይከኣሎ እዩ። ኣብ ቤትኪ ለውጢ ክፈጥር፣ ኣብ ህይወትኪ ለውጢ ክፈጥር፣ ኣባኺ ለውጢ ክፈጥር ንእግዚኣብሔር ቀሊል እዩ። ስለዚ መንፈስ ቅዱስ ለውጢ ፈጣሪ መንፈስ እዩ። ስለዚኦም ምስዚ መንፈስ ኣብ ህይወት ክኸዱ ዝጀመሩ ሰባት ለውጢ ፈጠርቲ ኮይኖም ድትስኡ፣ ንምድሪ ንበረኸት ኮይኖም ድትስኡ፣ ንቤተሰቦም ንበረኸት ኮይኖም ድትስኡ። ንምንታይ ተደኣ ኢልኩሙኒ፣ እዚ መንፈስ እዚ እንተ ደኣ ረኺቡካ ኣብ ህይወትካ ለውጢ ፈጣሪ ኮንካ ኢኻ ትስእ። ኣነ ለውጢ ፈጣሪ እየ እስከ በሉ በጃኹም። ሃሌሉያ። ኣነ ለውጢ ፈጣሪ እየ በሉ። ኣነ ኣብ ህይወተይ ለውጢ ፈጣሪ እየ። ኣነ ኣብ ቤተይ ለውጢ ፈጣሪ እየ። ኣነ ኣብ ሓዳረይ ለውጢ ፈጣሪ እየ። ኣነ ኣብ ሃገረይ ለውጢ ፈጣሪ እየ። ኣነ ኣብዚ ጀነሬሽን ለውጢ ፈጣሪ እየ በሉ። ሃሌሉያ፣ ሃሌሉያ። ስለዚ ጽኑዕ ለውጢ፣ ሓቀኛ ለውጢ ናይ ህይወት ብኽእለት ኣምላኽ ዝመጽእ ለውጢ እዩ። ክብሪ ንእግዚኣብሔር ኣምላኽና ይኹን። ሃሌሉያ። ወንጌል ዮሃንስ ምዕራፍ 14 ንኸይድ። ሃሌሉያ፣ ሃሌሉያ። ሎሚ ብሓይልኺ ደይኮነ ብሓይሉ ክትልወጢ ኢኺ። ሎሚ ብኽእለትኪ ዘይኮነ ብኽእለቱ ክትልውጢ ኢኺ። ንሱ ከጸብቐኪ እዩ። ንሱ ከገርመኪ እዩ። ንሱ ካልእ ሰብ ክገብረኪ እዩ። ጥራሕ ንዕኡ ኣብ ህይወትኪ ዕድል ሃብዮ። ንካራክተርኪ ከጸብቖ እዩ። ንካራክተርኪ፣ ባህርያትኪ፣ ኣካይዳኺ፣ ማይ ጋድ፣ ስብእናኺ ክልውጦ ክጅምር እዩ መንፈስ ቅዱስ። ውሽጡ ዝተለወጠ ሰብ ኣብ ኢዱ ዝኣተዎ ነገር ኩሉ እዩ ዝልወጥ። ውሽጡ ዘይተለወጠ ሰብ ኣብ ዝተለወጠ ነገር እኳ እንተእተኻዮ ምብልሻው ኣይተርፎን እዩ። ስለዚ ዓንተቦይ ገለ ገለ ሰባት ንሶም ከይተለወጡ ሃገር ይቕይሩ፣ ግን ከምታ ዘለውዋ እዮም ኣብታ ሃገር። ለውጢ ቅድሚ ሃገር ምቕያርካ ኣባኻ ምልዋጥ እዩ ዝጅምር ሓወይ ናተይ። ለውጢ ቅድሚ ዓዲ ምቕያርካ ኣብ ናትኪ ምቕያር እዩ ዝጅምር። እስኺ ከይተቐየርኪ ዓዲ እንተቐየርኪ ንስኺ ኢኺ ኣብቲ ዝቐየርኪ ዓዲ ዘለኺ። ንስኻ ከይተቐየርካ ሃገር እንተቐየርካ ንስኻ ኢኻ ኣብቲ ዝቐየርካዮ ሃገር ዘለኻ። ሕጂ ግን ለውጥኻ ካባኻ ርሑቕ ጌርካ ኣይትውሰዶ። ለውጥኺ ካባኺ ርሑቕ ጌርኪ ትውሰድዮ። ኣብ ኣፍሪቃ ኮይንና ኣብ ሽወደን ዘሎ ለውጢ መስለና፣ ኣብ ሽወደን ኮይንና ኣብ ካናዳ ዘሎ ለውጢ መስለና። እመነኒ፣ ሓቀኛ ለውጢ ኣብ ዘለኻዮ ኣባኻ ክጅምር ይኽእል እዩ። ጥራሕ ነዚ መንፈስ እዚ ዕድል ሃቦ። ኣብ ማእከል ምድረ በዳ ካልእ ሰብ ክገብረካ ክእል እዩ መንፈስ ቅዱስ። በዓል ኣብርሃም ኣብ ማእከል ምድረ በዳ ኣትዮም እዮም ወሪሶም። ናይ እምነት ኣቦታትና ኣብ ማእከል ምድረ በዳ ኣትዮም ወሪሶም እዮም። ምኽንያቱ ምስዚ መንፈስ እዚኦም ተጓዒዞም። ምኽንያቱ ምስዚ መንፈስ እዚኦም ኣብ ህይወት ከይዶም። ኩሎም ዓበይቲ ናይ እግዚኣብሔር ሰባት፣ ናይ እምነት ኣቦታት ብእምነቶም ድተመስከረሎም፣ ኣብ ግዜኦም ኣብ ዘመኖም ንብዙሕ ዘገረሙ፣ ንብዙሕ ንበረኸት ዝኾኑ፣ ተሳጊሮም ዘሳገሩ፣ ተለዊጦም ዝለወጡ፣ ተቐይሮም ዝቐየሩ፣ መን እዩ ነይሩ ድሕሪ ለውጦም? መንፈስ ቅዱስ። መን እዩ ነይሩ ድሕሪ ምልዋጦም? መንፈስ ቅዱስ። ሕጂ እውን ኣብዚ ዘመንና ዘለዉ እግዚኣብሔር ለዊጥዎም ንለውጢ ብዙሓት ዝኾኑ ዘለዉ መን እዩ ናይ ለውጦም ምኽንያት? መንፈስ ቅዱስ። ብመንፈስ ቅዱስ ለውጢ ኣብ ህይወትኪ እንተ ደኣ መጺኡ፣ እመንኒ፣ ኣባኺ ጥራሕ ዝተርፍ ለውጢ ኣይኮነን፣ ካባኺ ዝሓልፍ ለውጢ እዩ ዝኸውን። ስለዚ ኣብ ላይፍኪ ለውጢ ፈጣሪት ኮንኪ ክትነብሪ ትደሊ እንድሕር ኮንኪ፣ ንለውጢ ሲሪየስ ሰብ እንድሕር ኮንኪ፣ ነዚ መንፈስ ዕድል ሃብዮ። እዚ መንፈስ እዚ ዕድል እንተረኺቡ ከመይ ከም ደጸብቐካ ክትርእየ ኢኺ። ሃሌሉያ፣ ሃሌሉያ። እስከ ቅድሚ ናብ ዮሃንስ ምኻንና ናብ ኤፌሶን ንኺድ። ኤፌሶን ምዕራፍ 3 እንታይ ይብል መሲሉኩም? ካብ ጥቕሲ 20። ሃሌሉያ። ኤፌሶን 3:20፣ ግናኸ ከምቲ ኣባና ዝገብር ሓይሊ፣ ርኢኹም? ኣባና ዝገብር ሓይሊ፣ ክሳብ ክንደይ እሱ ኣባኻ ዝገብር እዩ ትሕቶ። ከምቲ ኣባና ዝገብር ሓይሊ፣ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ። እዚ መንፈስ ኣባኻ ክሰርሕ ተጀሚሩ፣ መንፈስ ቅዱስ ኣባኺ ክገብር እንድሕር ጀሚሩ፣ ካብቲ ዝለመንክዮ ስለ ህይወትኪ ኣብዚ ክበጽሕ ዝበልክዮ፣ ካብኡ ንላዕሊ ከብጽሐኪ ክጅምር እዩ። ኣእዳውኪ ኣብ ኣፍኪ ከጽዕነኪ እምበር ከ ኣነ ድየ ክሳዕ ትብሊ ክገብረኪ። እወ ንስኺ ኢኺ፣ ዕድል ሂብክዮ ዲኺ። ዝርእዩኺ ዘበሉ ብኣኺ ክድነቑ እዮም፣ እምበር ከ ንሳ ድያ ክብሉኺ እዮም። ንምንታይ መሲልኪ? እዚ መንፈስ እዚ ኣብ ናይ ገለ ሰብ ዕድል እንድሕር ረኺቡ፣ ኣብ ውሽጦም ክሰርሕ እንድሕር ዕድል ረኺቡ፣ ካብቲ ዝሓሰብዎን ዝገመትዎን እምብዛ፣ እምብዛ፣ እምብዛ ኣዕዚዙ እዩ ዝገብር። እምብዛ ኣዕዚዙ እዩ ዝገብር። ሎሚ ኣባይ እሱ እምብዛ ኣዕዚዙ ይገብር ኣሎ። ሎሚ ኣባኺ ንሱ እምብዛ ኣዕዚዙ ይገብር ኣሎ። ኣነ ኣብ ህይወተይ ኩሉ ግዜ ብመንፈስ ቅዱስ ምስ ተደነቕኩ እየ። ዝሓልሞም ነገራት ሃንደበት ኣብኡ ርእሰይ ይረኽባ። ዝደልዮም ነገራት ሃንደበት ንርእሰይ ኣብኡ ይረኽባ። ንምንታይ እንተ ደኣ ኢልኩምኒ፣ እዚ መንፈስ ኣባኻ ክሰርሕ እንተ ደኣ ጀሚሩ፣ ኣሃሃሃሃ፣ ካብ ምልዋጥ ከተቋርጽ ማለት ዘበት። ነቨር። ህይወትካ ጽባቐኣ ከቋርጽ ማለት ነቨር። እዚ መንፈስ ኣብኦም ድሰርሕ፣ ኣብ ህይወቶም ዘየቋርጽ ነገር እንታይ እዩ እንተ ደኣ ኢልኩምኒ፣ ጽባቐ። ሃሌሉያ። እዚ መንፈስ ኣብኦም ድሰርሕ ሰባት ኣብ ህይወቶም እንታይ ዘየቋርጽ እንድሕር ኢልኩምኒ፣ ጽባቐ። ናይ ህይወቶም ጽባቐ ኩሉ ግዜ ምስ ገነነ እዩ። ናይ ህይወቶም ጽባቐ ኩሉ ግዜ ምስ ወሰኸ እዩ። ምኽንያቱ ንምንታይ መሲልኪ? መንፈስ ቅዱስ ካብ መጀመርትኡ ጽባቐ ህይወትኪ እዩ ባህጉ። ጽባቐኺ ስለ ዝደሊ፣ ንጽባቐኺ ዘይገብሮ ነገር የለን። ሃሌሉያ፣ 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 ሃሌሉያ። ኦኬ። ዮሃንስ ወንጌል ንኺድ። ዮሃንስ ወንጌል ምዕራፍ 14 ንኺድ። ኦኬ፣ ዮሃንስ ወንጌል ምዕራፍ 14። ፕሬዝ ጋድ። ሓራይ። ፕሬዝ ጋድ። ሃሌሉያ። Thank you, Jesus. ሃሌሉያ። እሺ፣ ካብ 11 ክነንቦ ኢና። ኣነ ኣብ ኣቦ ምህላወይ፣ ኣቦ እውን ኣባይ ምህላው እንተ ተኣምኑኒ፣ እንተ ኣባይ ምህላው እመኑኒ፣ እንተ ዘይኮነ ስለቲ ግብርታተይ እኳ እመኑ። ኣነ ናብ ኣቦይ እኸይድ ኣለኹ እሞ፣ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብሮ፣ ካብኡ ዝዓቢ እውን ከም ዝገብር ብሓቂ ብሓቂ ይብለኩም ኣለኹ። እቲ ብኣይ ዝኣምን ኢሉ የሱስ፣ ነዚ ኣነ ዝገብሮ ዘለኹ ግብርታት ከም ዝገብሮ፣ ካብኡ ዝዓቢ እውን ከም ዝገብር ብሓቂ ብሓቂ እብለኩም ኣለኹ ኢልዎም። ስለዚ ኢየሱስ ኣነ እንተኸይደ ይሕሸኩም ኢሉ። የሱስ ዝኣክል እንተኸይዱ ደኣ ከመይ ኢሉ ክሕሸና? ምኽንያቱ ኣነ እንተኸይደ፣ መንፈስ ቅዱስ እቲ መጸናንዒ ናባኻትኩም እንታይ ክገብሮ እየ? ክልእኮ እየ። ብኻልእ ኣዘራርባ የሱስ ካብ ብስጋ ምሳና ምምልላስ ብመንፈሱ ኣባና ምንባር ኣዝዩ ዝሓሸ ምዃኑ ፈልጥ እዩ። ኣሜን፣ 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 ኣሜን። ስለዚ ኣነ እንተኸይደስ ይሕሸኩም። ንምንታይ? ካብኡ ንላዕሊ ካልእ ነገር ኣሎ ዝሓለኹልኩም፣ ዝሓሰብኩልኩም፣ ዘዳለኹልኩም። እንታይ እዩ ጎይታ? መንፈሰይ ኣባኹም ክሓድር፣ ምሳኹም ሓደ ክኸውን፣ እሱ ክልውጠኩም፣ ንሱ ክቕይረኩም፣ ናተይ ናብራ ከንብረኩም፣ እዚ ሕሸኩም ማለት እዩ ጎይታ። ሃሌሉያ። ረእዩ፣ ቀጺልና ነንብባ። ክብሪ ንኣምላኽና ይኹን። ብሓቂ ብሓቂ እብለኩም ኣለኹ፣ ኣቦ ኣብ ወዲ ምእንቲ ክኸብር ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ። ብስመይ ገለ እንተለመንኩም ክግበረልኩም እዩ። እተፍቅሩኒ እንተኾንኩም ትእዛዛተይ ሓልዉ። ኦኬ፣ ኣነ ኸኣ ነቦ ክልምኖ እየ እሞ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። ካልእ መጸናንዒ ክህበኩም እዩ። ረእዩ፣ የሱስ ክርስቶስ ስለ መንፈስ ቅዱስ ክዛረብ ከሎ ካልእ መጸናንዒ ክህበኩም እዩ ኢሉ። እዛ ካልእ ትብል ቃል ተጠቂሙላ ዘሎ፣ ካልእ ትብል ቃል ተጠቂሙላ ዘሎ ኣብቲ ናይ ግሪኽ ቃል እንድሕር ኬድኩም፣ ኣብቲ ናይ ግሪኽ ቃል ክልተ ዓይነት ካልእ ዝብላ ቃላት ኣለዋ። ሓንቲ ሄትሮስ ትብል ቃል ኣላ፣ ካልኣይቲ ድማ ኣሎስ ትብል ቃል ኣላ። ኣብ ናይ ግሪኽ ማለት እዩ። ሄትሮስ ማለት ካልእ ዓይነት ዝተፈለየ ማለት እዩ። ኣሎስ ማለት ግን ካልእ ግን ተመሳሳሊ ሓደ ዓይነት ማለት እዩ። ስለዚ ኢየሱስ ነዛ ካልእ መጸናንዒ ተጠቂሙላ ዘሎ ሄትሮስ ዘይኮነስ ኣሎስ እዩ ተጠቂሙላ። ኣሎስ እንታይ ማለት እዩ? ኣሎስ ካልእ ልክዕ ከማይ ማለት እዩ። ምኽንያቱ መንፈስ ቅዱስ ልክዕ ከም የሱስ እዩ። የሱስ ልክዕ ከም መንፈስ ቅዱስ እዩ። They are one። ስለዚ ኣሎስ ፓራክሌቶስ ኢልዎ። ርኢኹም? ካልእ መጸናንዒ ግን ካልእ ከማይ፣ ካልእ ልክዕ ንዓይ ዝመስል። ምኽንያቱ መንፈስ ቅዱስ ንመን ይመስል? ንየሱስ። ሃሌሉያ። ክብሪ ንኣምላኽ ይኹን። ካልእ መጸናንዒ፣ ካልእ መጸናንዒ። እታ መጸናንዒ ትብል ደላ ቃል፣ እዛ መጸናንዒ ትብል ደላ ቃል ብዙሕ ግዜ ንሕና ዝለመድናዮ ምጽንናዕ ኣሎ። ንሕና ዝለመድናዮ ምጽንናዕ፣ ሓደ ሰብ ኣብ ሽግር ክኣቱ ከሎ፣ ሓደ ሰብ ኣብ ጸበባ ክኣቱ ከሎ፣ ንውስኸላ ኢና ንሕና፣ ኣጆኻ ከኣሎ፣ ኣጆኺ ከኣልዮ። ይሲ ነቲ ስቓይ ከኣሎ፣ ነቲ ሓዘን ከኣሎ፣ ነቲ መከራ ከኣሎ፣ ኣጆኻ በቃ እንዳኸኣልካዮ ሕለፍ። እዚ ምጽንናዕ ኢሉ ዝጸዊዕዎ ዘሎ ከምኡ ማለት ኣይኮነን። እዛ ኣብዚ ዘላ ምጽንናዕ ትብል ጥራሕ ሓሙሽተ ሽዱሽተ ዝኸውን ትርጉም ኣለዋ። የሱስ ጎይታ እዩ። ኣሜን። ስለዚ ካብቶም ትርጉም ናይዛ ምጽንናዕ ኣብዚ ምሳና ዘላ፣ ኣብዛ ምጽንናዕ ትብል ቃል ካብቶም ናታ ትርጉም ሓደ ካብኦም ሓደ ሄልፐር ማለት እዩ፣ ካልኣይ ስትሬንግዝነር ማለት እዩ፣ ሳልሳይ ኢንተርሴሰር ማለት እዩ፣ ራብዓይ ኣድቮኬተር ማለት እዩ። ኣለኹም ምሳይ? ሓሙሻይ ድማ ስታንድ ባይ ማለት እዩ። ይሲ ሻዱሻይ ከ ካውንስለር ማለት እዩ። ስለዚ እዛ ምጽንናዕ ኢልዋ ዘሎ ኣብዚ ኣጸናናዒ ኢልዎ ዘሎ ኣማኻሪኹም እዩ ማለት እዩ። ካልኣይ ሓጋዚኹም እዩ ማለት እዩ። ሳልሳይ ሓይልኹም እዩ ማለት እዩ። ራብዓይ ናትኩም ኣድቮኬት፣ ናትኩም ጠበቓኹም እዩ ማለት እዩ። ሳልሳይ ናትኩም ኢንተርሴሰር እዩ ማለት እዩ። ርኢኹም? እቲ ሻድሻይ ድማ ስሌኹም ኩሉ ግዜ ድልው እዩ ማለት እዩ። ኣጸናንዑ፣ ኣጸናንዑ፣ ንህዝበይ ኣጸናንዑ ኢሉ መጽሓፍ ቅዱስ። ኣጸናንዑ፣ ኣጸናንዑ፣ ንህዝበይ ኣጸናንዑ እንታይ ማለት እዩ? ኣጸናንዑ፣ ንህዝበይ ኣጸናንዑ ማለት እንተ ደኣ እቲ ህዝቢ ኣብ ሓዘን ኣሎ ኮይኑ ኣብ ሓጎስ ከም ዝርከብ ግበሮ ማለት እዩ ብኻልእ ኣዘራርባ። ናይ መንፈስ ቅዱስ ምጽንናዕ ኣብቲ ዘለኻዮ ከም ትኽእሎ ዘይኮነ ዝገብረካስ ኣብቲ ዘለኻዮ ካልኣይ ኣብኡ ከም ዘይትርከብ እዩ ዝገብረካ። ፕሬዝ ጋድ። ሃሌሉያ። ሃሌሉያ። መንፈሱ ከጸናንዐኪ ከሎ ነቲ ዘለኽዮ ክትክእልዮ ኣይኮነን ዝገብረኪ። ኖ፣ ኣብቲ ዘለኽዮ ደጊምኪ ከም ዘይትርከብ ሰብ እዩ ዝገብረኪ። ሃሌሉያ። ኣብ ብኽያት ተጸኒሕካ ኣብ ሰሓቕ እዩ ዘምጸኪ። ኣብ ጓህን ተጸኒሕካ ኣብ ሓጎስ እዩ ደምጸኪ። ቶታሊ ነቲ ዝነበርክዮ ስፍራ ኣብኡ ከም ደይትርከብ እዩ ዝገብረኪ። ኣሜን። መንፈስ ቅዱስ ካብቲ ሓደ ኣገልግሎቱ ኣብ ህይወትና ኣማኻሪ እዩ። ኣማኻሪ እዩ። ብኻልእ ኣዘራርባ ኣብ ህይወትኪ ትኽክለኛ ውሳኔታት ክትውስኒ፣ ኣብ ሓዳርኪ ትኽክለኛ ውሳኔታት ክትውስኒ፣ ኣብ ገዛእ ርእስኺ ትኽክለኛ ውሳኔታት ክትውስኒ፣ ኣየናይ መገዲ ሒዝኪ ኣየናይ መገዲ ክትገድፊ፣ ኣብ ኩሉ ነገራትኪ እንዳኣተወ ትኽክለኛ ውሳነ ንምውሳን ከማኽረኪ ይጅምር፣ ክምዕደኪ ይጅምር፣ ከርእየኪ ይጅምር። ህይወት ድማ ነቲ ዝመኽረካ እያ ትመስል። ብምኽሪ መንፈስ ቅዱስ ዝተለወጠ ህይወት ሓቀኛ ለውጢ እዩ። መንፈስ ቅዱስ እንተ ደኣ ከማኽረኪ ጀሚሩ፣ ኣብ ህይወትኪ ኩሉ ጥበበኛ ሰብ ክትኮኒ ኢኺ። መንገዲ ዓያሹ ክትገድፍዮ ኢኺ። ናይ ዕሽነት ናብራ ክትገድፍዮ ኢኺ። ኣብ ቤትኪ ጥበበኛ፣ ኣብ ደገ ጥበበኛ፣ ኣብ ስራሕኪ ጥበበኛ። ንምንታይ? ኣብ ውሽጥኺ ኮይኑ ዘማኽር መንፈስ ኣለኪ። ብምኽሩ ክትልወጢ ይግበአኪ እዩ። መንፈስ ቅዱስ ከማኽረኪ ከሎ ዓባይ ሰብ ንኽገብረኪ እዩ ዘማኽረኪ። ምኽንያቱ ኣብ ህይወትኪ ተራ ሰብ ኮንኪ ክትነብሪ ናይ መንፈስ ቅዱስ ፍቓድ ኣይኮነን። መንፈስ ኣምላኽ ዝኣክል ኣባኻ ሒዝካ ተራ ሰብ ኮንካ ንህይወት ክትነብራ ፍቓድ ኣይኮነን። ኖ! ዓቢ ሰብ ክትከውን ኣለካ ኣብ ህይወትካ። ጥበበኛ ሰብ ኮንካ ክትውዳእ ኣለካ ህይወትካ። እዚ ለውጢ እዚ ግን በቲ ኣባኻ ዘሎ መንፈስ እዩ ዝመጽእ። ስለዚ ሎሚ I have a good news። ጥዑም ዜና እየ ዝነግረኩም ዘለኹ። ዓበይቲ ኮንኩም ንምድሪ ክትውድእዋ ኢኹም፣ ግን እዚ ብሓይልኹም ኣይኮነን፣ ብሓይሊ እቲ ኣባኺ ዘሎ መንፈስ እዩ። ህይወትኩም ብዘገርም መንገዲ ክትለዓል እያ። ናብራኺ ብዘገርም መንገዲ ክልወጥ እዩ። ንምንታይ? ምኽንያቱ ንስኺ ብዘደንቕ መንገዲ ክትስርሒ ኢኺ። ምስራሕ ናትኪ ንቤትካ ዓቢ ስራሕ እዩ። ምልዋጥ ናትኪ ንሓዳርካ ዓቢ ዕረፍቲ እዩ። ኣይገርመኩምን? እስኹም ተለዊጥኩም ንሓዳርኩም እንተ ደኣ ሒዝኩሞ ሓዳርኩም ሰላም ይመልእ። ንስኻ ከይተለወጥካ ንሓዳርካ እንተ ሒዝካዮ ሓዳርካ ህውከት ይመልእ። ናይ ሓዳርካ ለውጢ ኣብ ሰበይቲ ኣይትበል ኣባኻ እዩ ዘሎ፣ ኣብ ሰብኣይ ኣይትበል ኣባኺ እዩ ዘሎ። ስለዚ ንመንፈስ ቅዱስ ኣብ ህይወትኩም ዕድል ሃብዎ። መንፈስ ቅዱስ ኣብ ህይወትኪ ዕድል ምስ ረኸበ ኣማኻሪኺ ክኸውን እዩ። ሃሌሉያ፣ ሃሌሉያ። መዝሙር ዳዊት 16 ንኺድ። ብዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ሸይመካ። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ብዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ሸይመካ። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ፣ ኣምላኸይ። ሃሌሉያ። መዝሙር ዳዊት 16። ሃሌሉያ። ኦሆ፣ ሃሌሉያ። ኣምላኸይ። ጥቕሲ 7 ከምዚ ይብል፣ ነቲ ዝምዕደኒ እግዚኣብሔር እባርኾ፣ ብለይቲ እኳ ኮላሊተይ ይምህረኒ እየን። ብለይቲ እኳ ኮላሊተይ ይምህራኒ እየን። ነቲ ዝምዕደኒ ኣምላኸይ እንታይ ይገብሮ? ብለይቲ እኳ ኮላሊተይ ይምህራኒ እየን። ርኢኹም? ኣብቲ ናይ ውሽጢ ሰበይሲ ኣምላኸይ ይምዕደኒ እዩ። ኣብቲ ናይ ውሽጢ ሰበይሲ እግዚኣብሔር ይመኽረኒ እዩ ዝብል ዘሎ። እግዚኣብሔር ኣብቲ ናይ ውሽጢ ሰብካ እዩ ዝሰርሐካ፣ ኣብቲ ናይ ውሽጢ ሰብኪ እዩ ዝመኽረኪ፣ ኣብቲ ናይ ውሽጢ ሰብኪ እዩ እንዳማዓደ ብውሽጥኺ ክትኮንዮ ዝግበአኪ ዝኾነኪ። ምኽንያቱ ነጊረኩም እየ፣ ሓቀኛ ለውጢ ኣብ ውሻጠ እዩ ዝጅምር። ኣብ ውሻጠ ዘይጀመረ ንደገ ይወፅእን እዩ። ስለዚ ኣምላኸይ ኣብ ውሽጠይሲ መዓድየ እዩ፣ ኣምላኸይሲ ኣብ ውሽጠይሲ ኣበርታዕየ እዩ፣ ኣምላኸይሲ ኣብ ውሽጠይሲ ረዳእየ እዩ። መንፈስ ቅዱስ ጽቡቕ ነገሩ ክነግረኩም፣ ክምዕደኩም ከሎ ነቲ ዝመዓደኩም ንሱ ባዕሉ ሓይልኹም እዩ ዝኸውን ክትኮኑ። ሃያያያ፣ ሓደ ነገር ከርእየኪ ከሎ ነቲ ዘርኣየኪ ንሱ ባዕሉ ሓይልኺ እዩ ዝኾነልኪ። ምኽንያቱ ናተይ ስትሬንግዝነር ኢልዎ እዩ። ካብተን ኣጸናናዕ ትብል ሓንቲ ትርጉም ሓይለይ ማለት እያ። ኣምላኸይ ሓይለይን ብርሃነይን እዩ ዝብል። መንፈስ ቅዱስ ንሓደ ጉሩም ዝኾነ ናይ ህይወት ደረጃ ናብቲ ደረጃ ንኽልውጠካ ንሱ ባዕሉ እዩ ሓይልኻ ዝኸውን። ሰብ ተለወጥ ኢሉ ደኣ ይምዕደካ እምበር ንኽትልወጥ ሓይሊ ይኮነካን እዩ። መንፈስ ቅዱስ ግን ተለወጥ ኢሉ ይኮነን ድምዕደኪ፣ ንኽትልወጥ ሓይልኺ ኮይኑ እዩ ዝልውጠኪ። መንፈስ ቅዱስ ተቐየር ኢሉ ይኮነን ድምዕደካ፣ ኖ ኖ ኖ ኖ፣ ንኽትቅየር ሓይልኻ ኮይኑ እዩ ዝቕይረካ። ካብ ዝበልጽ ነገር ኣሎ? ካብ ዝበልጽ ነገር ኣሎ? ዓቢ ነገር የርእየካ እሞ ነቲ ነገር ትበቅዕ ሰብ ገይሩ ከዓ ባዕሉ ሰርሐካ። ሃሌሉያ። ኣብ ዝተፈላለየ ድኻም ምስ ኣተኻ ኣብቲ ድኻምካ ኣትዩ ከዓ የተስአካ። ኣብዚ ዝተፈላለየ ጌጋ እንተ ኣቲኻ ኸ ኣብቲ ጌጋ ኸ ኣቲኻ እንደገና ይዕርየካ። መኪና GPS ኣሲርኩም ክትከዱ ከለኹም እንተ ደኣ ብዘይበለትኩም መንገዲ ኸድኩም ባይ ባይ ኣይትብለኩምን እያ። ኣብቲ ዝተጋገኹምሉ መንገዲ እንደገና መውፅኢ እያ ተርእየኩም። እንደገና ሓድሽ መንገዲ እያ ትፈጥረልኩም። ልክዕ ከምኡ መንፈስ ቅዱስ ኢቭን ብዘየድሊ መንገዲ ክትከይድ ከለኻ ኣብቲ ዘየድሊ መንገድኻ ድማ ከመይ ጌርካ ናብቲ ዘድሊ መንገዲ ከም ትመጽእ ንህይወትካ መንገዲ ክፈጥረላ ይጅምር፣ ከርእየካ ይጅምር። ምኽንያቱ እሱ ክሳዕ መጨረሻ ንኸይገድፈካ ኣጽኒዑ ንዘለኣለም ሒዙካ እዩ። እስኺ ክትበላሸውዮ ኣይደልን እዩ። ኖ ኖ ኖ፣ ኣዝዩ ስለ ዘፍቅረኪ ጽባቐ እዩ ናቱ ባህጊ። ክትጽብቕሉ ከለኺ እዩ ባህ ዝብሎ፣ ክትልወጥሉ ከለኺ እዩ ባህ ዝብሎ። ስለዚ ንናትኪ ምልዋጥ ዘይገብሮ ነገር የለን እቲ መንፈስ። ሃሌሉያ፣ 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 ሃሌሉያ። እስከ ሎሚ ናይ ለውጠይ መዓልቲ እስከ በሉ። ሃሌሉያ። ሎሚ ናይ ለውጠይ መዓልቲ እስከ በሉ። ሃሌሉያ። ሎሚ ዝልወጠሉ መዓልቲ ይበሉ። ለዋጢየይ ምሳይ ኣሎ፣ ቀያሪየይ ምሳይ ኣሎ። ኣነ ምስክር እየ፣ ኣብ ዘመነይ ንመንፈስ ቅዱስ ርእየ እየ። ንኣምላኽ ኣብ ህይወተይ ኣነ ርእየ እየ። እግዚኣብሔር ንህይወተይ ካበይ ናበይ ከም ድለወጣ ኣነ ምስክር እየ፣ ርእየ እየ። ዳስዋ እየ ደፍቅሮ፣ ዳስዋ እየ ድፈትዎ። መንፈስ ቅዱስ ተዛራቢ ጥራሕ ኣይኮነን፣ ኖ ኖ፣ ገባሪ እዩ። ተለወጥ ደኣ ክንደይ ደይበሉኻ፣ ተቐየሪ ደኣ ክንደይ ደይበሉኺ። ንኽትቅየሪ እዮም ደኣ ዓቕሚ ምሃብ ኣብዮምኺ እምበር ተቐየሪ ደኣ ክንደይ ደይበሉኺ፣ ክንደይ ደይበሉና ከምኡ፣ ክንደይ ደይተመኩሑልና። መንፈስ ቅዱስ ግን ኣይምክሐልካን እዩ። ብድኻምና ዝድንግጸልና ዓቢ ሊቀ ካህን ኣለና እዩ ዝብል። ኣብቲ ድኻምካስ ይድንግጸልካ፣ ይኣቱ እሞ የጸብቐካ ኸኣ። እሱ ፈራዲ ኣይኮነን። ኖ ኖ ኖ፣ ኣይፈርደካን እዩ። ጃጅ ኣይገብረካን እዩ። ንሱ ጥራሕ የጸብቐካ፣ ይቕይረካ። ንስኑፋት ሓይሊ፣ ንድኹማት ብርትዐ ይህብ ኢልዎ እዩ መጽሓፍ ቅዱስ። ሰብ እዩ ብድኻምካ ዝወራዘየልካ ሓወይ ናተይ። መንፈስ ቅዱስ ግን ድኻማትካ ምስ ረኣየ የጸብቐካ እዩ። ድኻማትኪ ምስ ረኣየ የጸብቐኪ እዩ። ኢሳያስ እንተ ደኣ ኸይድኩም ርኢኹሞ፣ ኢሳያስ ምዕራፍ 6 ዘገርም ናይ መንፈስ ቅዱስ ስራሕ ኣሎ። ኢሳያስ ንናይ እግዚኣብሔር ዝፋንን ክብርን ምስ ረኣየ ወይለይ ጠፋእኩ ኢሉ። ኣብ ማእከል ዝርኹስ ከናፍሩ ህዝቢ እነብር ኣለኹ ኢሉ። ቀጺሉ ኸኣ ናይ ኣፉ ርኽሰት ከኣ ርእዩ። ኣፉ ከም ዝተባላሸወ፣ ኣፉ ከም ዝረኸሰ ርእዩ። ምብልሻው ርእዩ። ትንቢት ኢሳያስ 6 እሞ ሓንሳብ ከም በልኩም እየ። ትንቢት ኢሳያስ ምዕራፍ 6። ሃሌሉያ፣ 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 ሃሌሉያ። ግዲ የብልካን። ሎሚ ክትልወጥ ኢኻ። ሎሚ ክትቅየር ኢኻ። ሃሌሉያ። የሱስ ንዘለኣለም ጎይታ እዩ። ረእዩ። ሽዑ ድማ ከናፍረይ ዝርኹስ ሰበ፣ ኣብ ማእከል እቲ ከናፍሩ ዝርኹስ ህዝቢ ኸኣ እነብር ኣለኹ እሞ፣ ወይለይ ኣዒንተይ ንንጉስ ንእግዚኣብሔር ጎይታ ሰራዊት ርእየንኦ እየን እሞ ጠፋእኩ በልኩ። ነቢ ኢሳያስ ነቢ እኳ እዩ፣ ግን ኣብ ሓደ ወቕቲ ክብሪ ኣምላኽ ምስ ረኣየ ከናፍሩ ተባላሽዩ ከም ዘሎ ርእዩ። ወይለይ ጠፋእኩ ኢሉ፣ ከናፍረይ ረኺሰን እየን፣ ንእግዚኣብሔር ርእየ ክጠፍእ እየ ኢሉ። ኣጥፊእዎ ድዩ ኣምላኽ? ኣየጥፍኦን። ኣየጥፍኦን። ሓደ ግዜ ከምኡ እዩ ዝመስለና። ክንባላሾ ከለና እግዚኣብሔር ደጥፍአና እዩ ዝመስለና። ኣየጥፍአናን እዩ። ንኸየጥፍአና ዋጋ ከፊሉልና እዩ። ኢየሱስ ስለኺ እዩ ተኸፊሉ። ስለዚ ኣብቲ ሕማቕ ነገራት ኣትዩ የዕርየኪ እምበር ኣየጥፍአክን እግዚኣብሔር። ምኽንያቱ ንዓኺ ንኽልውጠኪ ኩሉ ግዜ እሱ ድልው እዩ። ንኢሳያስ እንታይ ገይርዎ ረእዩ? ካብቶም ሱራፊኤል ሓደ ድማ ጓህሪ ካብቲ መሰውኢ ብጒጠት ወሲዱ ኣብ ኢዱ ሒዙ ናባይ ነፈረ። ኣብኡ ኸኣ ኣብ ኣፈይ ተንከየ እሞ፣ እንሆ እዚ ተንከፍካዮ፣ ኣበሳኻ ረሓቐልካ፣ ሓጢኣትካ እውን ጸረየልካ በለ። ርኢኹም? እግዚኣብሔር እንታይ ገይርዎ? ብመልኣኹ ገይሩ ነቲ ዝረኸሰ ነገሩ ቀይሩሉ፣ ኣዕርዩሉ፣ ኣጸቢቑሉ፣ በል ኢልዎ፣ ሕጂ ሓጢኣትካ ረሓቐልካ ኢልዎ። ሃሌሉያ! ነቲ ዝረስሐ ነገራቱ ኣልዩሉ፣ ነቲ ዝተባላሸወ ነገራቱ ኣልዩሉ። ንምንታይ ተደኣ ኢልኩሙኒ፣ ንሱ ድኻም ክርእየልካ ከሎ ኣብቲ ድኻም ሓይሊ እዩ ዝኾነካ፣ ብርትዐ እዩ ዝኾነካ። ንሱ ዘይተለወጠ ነገር ክርእየልካ ከሎ ኣብቲ ዘይተለወጠ ነገር ለዋጢ እዩ ዝኾነልካ እምበር ኣይፈርደካን ኣይርሕቀካን። ገለገለ ሰባት መንፈስ ቅዱስ ክንደክም ከለና ዝርሕቀልና፣ ዘየድሊ ነገር ክንገብር ከለና ካባና ዝኸይድ፣ ደሓር ከኣ እንደገና ድመጽእ እዩ ድመስለና። ኣነ ሎሚ ክነግረኩም፣ ከምኡ ድብል መጽሓፍ ቅዱስ የለን። ኣብ ግዜ ድኻምኪ ምሳኺ እዩ። ኣብ ግዜ ምስናፍኪ ምሳኺ እዩ። ኣብቲ ዝተጋገኹሉ ግዜኺ ምሳኺ እዩ። ንጌጋኺ ስለ ድፈትዎ ድዩ? ኣይኮነን፣ ንዓኺ ስለ ድፈትወኪ። ይሲ ንዓኺ ስለ ድፈትወኪ፣ ንዓኺ ስለ ደፍቅረኪ ኣብ ሕማቕ ስፍራ ገዲፉኪ ይከይድን እዩ። ኣብቲ ሕማቕ ስፍራ ምሳኺ ኣሎ እሱ። ንምንታይ? ካብኡ ንኸውፀኪ፣ ንኽልውጠኪ፣ ንኽቕይረኪ። ሎሚ መልእኽቲ ኣለኒ። መንፈሱ ዝገደፈኩም ድመስለኩም ዘሎ ሰባት፣ እዚ ሓድሽ ኪዳን እዩ። ሓድሽ ኪዳን መንፈስ ቅዱስ ኣባኹም ሓደረ እዩ ዝብል። መፂ ዝኸይድ ዘይኮነስ ሓዲሩ ኣባና እዩ ዝነብር ኣብ ሓድሽ ኪዳን። እቲ ኣባኻ ዝሓደረ መንፈስ ሎሚ እውን ከም ትማሊ ምሳኻ ኣባኻ ሓዲሩ ኣሎ። ኢየሱስ ትማልን ሎምን ንዘለኣለም ንሱ እዩ እዩ ዝብል መጽሓፍ ቅዱስ። ኣይተቐየረን። ትማሊ ምሳኻ ክኸውን ዝገበሮ ጽቡቕ ኣካይዳኻ ኣይኮነን። ፍታዉ ንዓኻ እዩ ከምኡ ገይርዎ። ሎሚ ድማ ኣባኻ ክነብር ዝገበሮ ፍታዉ ንዓኻ፣ ፍቕሩ ንዓኻ እዩ። ጥራሕስ ንመንፈስ ቅዱስ እመኖ ንኽልውጠካ እሞ ክትልወጥ ሓወይ ናተይ። ንዕኡ እመንዮ እሞ ክልውጠኪ። ካብ ሎሚ ንለውጢ ከቢድ ነገር ጌርኪ ትውሰድዮ። በቲ ዝበና ሓይሊ ንኹሉ ይኽእሎ እየ በለ ካብ ሎሚ። እሱ ድማ ከኽእለኪ እዩ። በቲ ዝበና ሓይሊ ንኹሉ ይኽእሎ እየ በለ። ንሱ ድማ ከኽእለካ እዩ። ንሱ ኣኽኣሊ እዩ። ንሱ ደጋፊ እዩ። ንሱ ረዳኢ እዩ። ሃሌሉያ። ፕሬዝ ጋድ። ሃሌሉያ። ንኢሳያስ ምስ ሰርሖ እንታይ ገይርዎ ቀጺሉ? ልኢኽዎ። መንፈስ ቅዱስ ኣብ ናይ እግዚኣብሔር ሓሳብ ጥራሕ ንህይወትካ ከም ትርከብ ዝገብር መንፈስ እዩ። ኣብቲ ኣምላኽ ንህይወትካ ዘዳልዎ፣ ኣብቲ ናይ እግዚኣብሔር ፕላን፣ ኣብቲ ናይ እግዚኣብሔር ፍቓድ፣ ኣብኡ ክትከይድ ዝገብረካ ናይ እግዚኣብሔር መንፈስ እዩ። ሃሌሉያ። ብኻልእ ኣዘራርባ፣ ናይ ህይወትካ ደራሲኣ ኣምላኽ እዩ። ናይ ህይወትካ መንገዳ ክርስቶስ እዩ። ናይ ህይወትካ ዳይሬክተራ ድማ መንፈስ ቅዱስ እዩ። ኣምላኽ ደሪሱልካ ኣሎ። ግሩም ዝኾነ ድርሰት ንህይወትካ እግዚኣብሔር ደሪሱልካ ኣሎ። ናቱ መንገዲ ድማ ክርስቶስ ኮይኑልካ ኣሎ። ኣብቲ መንገዲ ንኽትከይድ ነቲ ገጸ ባህሪ ዘልብሰካ ብትኽክል ድማ መንፈስ ቅዱስ ተዋሂቡካ ኣሎ። He is our director። ርኢኹም? ዳይሬክተር ናይ ሙቪ እንድሕር ርኢኩሞ፣ ነቲ ዝተጻሓፈ ንኸምስለካ ካልእ ሰብ ክትከውን ትኽእል ኢኻ። ነገር ግን እንዳመሃረ፣ እንዳመዓደ፣ መንገዲ እንዳረኣየ፣ ኣክሽን እንዳረኣየ፣ ነቲ ገጸ ባህሪ ከም ትለብሶ እዩ ዝገብረካ። ሓደ ምንም ትምህርቲ ደይተምሃርካ ነርካ ክትከውን ትኽእል ኢኻ። ኣብቲ ሙቪ ምስ ኣእተወካ ግን ናይ ሃገር ፕሬዚደንት ገይሮም መስርሑኻ። Which means መንፈስ ቅዱስ ኣእምሮኻ ክገብሮ ዘይክእል፣ ኣእምሮኻ ንዕኡ ዘይብቑዕ ስራሕ፣ እሱ ግን እቲ መንፈስ ከም ትበቑዕ እዩ ዝገብረካ። ዋይ ተተባሃለ ዳይሬክተር ገጸ ባህሪ ኣልባሲ እዩ፣ መንፈስ ቅዱስ ድማ ገጸ ባህሪ ኣልባሲ እዩ። ሃሌሉያ፣ ሃሌሉያ። ንሱ እኳ እዩ ነቶም ቀተልቲ ዝነበሩ ሃዋርያት ገይሩ ተሲእዎም፣ ነቶም ገፈፍቲ ዝነበሩ ሃዋርያት ገይሩ ተሲእዎም። ዋይ ተተባሃለ ንሱ ከምኡ እዩ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ሎሚ ዝኸውን ነገር ኣሎ፣ ሎሚ ዝኸውን ነገር ኣሎ። መዝሙር ዳዊት 136:39። ሃሌሉያ። መንፈስ ቅዱስ ናይ ህይወተይ ዳይሬክተር እዩ። ስለዚ ናተይ ነገር ኩሉ ግዜ እንዳጸበቐ እምበር እንዳተባላሸወ ዝኸይድ ነገር የብለይን። ንምንታይ? ብዓቕመይ ዘይኮነስ ብዓቕሙ እየ ዝልወጥ፣ ብኽእለተይ ዘይኮነስ ብኽእለቱ እየ ዝልወጥ። ሎሚ ሓደ ምኽሪ ክመኽረኩም፣ ንለውጢ ብገዛእ ርእስኹም ምርኣይ ኣቋርጽዎ። ንለውጢ በቲ ውሽጥኻ ዘሎ መንፈስ ምርኣይ ጀምር። ለውጢ ክቐለልካ እዩ ሽዑ። ሃሌሉያ። ፕሬዝ ጋድ። ዘገርም ነገር እዩ። መዝሙር ዳዊት 139 ካብ ጥቕሲ 13፣ ንኾላሊተይ ንስኻ ፈጢርካየን፣ ኣብ ከርሲ ወላዲተይ ኣሊምካኒ፣ መስተንክርን ድንቅን ጌርካ ፈጢርካኒ ኢኻ እሞ። መስተንክርን ድንቅን ጌርካ ፈጢርካኒ ኢኻ እሞ። ኣይገርመኩምን? መስተንክርን ድንቅን ጌርካ ፈጢርካኒ ኢኻ እሞ። ለካ እዚ መንፈስ ዕድል ተረኺቡ ብህይወትካ ብሓቂ መደነቕ፣ ብሓቂ መስተንክር እዩ ዝገብረካ። ሃሌሉያ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ እያ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላን። ኣዒንትኻ ድቂ ከለኹ ረኣያኒ። እተን ምዱባት መዓልታተይ ሓንቲ እኳ ከይነበረት ኩለን ኣብ መጽሓፍካ ተጻሓፋ። መዓልታተይ ኩለን እንታይ ኢልዎ? ኣብ መጽሓፍካ ተጻሓፋ። ኣምላኽ እንታይ እዩ? ኣምላኽ ብርሃን እዩ። ኣሜን። ስለዚ እንተ ደኣ ኣብ ናቱ መጽሓፍ ተጻሒፈን ኮይነን መዓልትኻ ብብርሃን እየን ተጻሒፈን ማለት እዩ። ጽቡቕን ባህን ደስ ዘብልን ሙሉእን ገይሩ እዩ ጽሒፍዎ መዓልታትካ ማለት እዩ። ሃሌሉያ። እሺ፣ ቀጺሉ ከምዚ ኢልዎ፣ ዎ ኣምላኽ፣ ሓሳባትካ ንዓይ ክንደይ ክቡር እዩ፣ ቁጽሩስ ኢሉ፣ ማይ ጋድ፣ ቁጽሩስ ክንደይ ዓቢ እዩ። እንተ ቆጸርክዎ ካብ ሑጻ ይበዝሕ፣ እንተ ነቓሕኩ ግና ንስኻ ምሳይ ኢኻ። ርኢኹም? እግዚኣብሔር ኣምላኽ ሓሳብካ ንዓይሲ ክንደይ ክቡር እዩ፣ ቁጽሩ ድማስ ካብ ሑጻ ይበዝሕ ኢልዎ። ኣሕዋት፣ እንተ ደኣ ኣብቲ ዝተወሰነልና ክንከይድ ጀሚርና፣ ኣብቲ ኣምላኽ ዝጸሓፈልና ክንከይድ ተጀሚርና፣ ህያው ኣምላኽ ምስክረይ፣ ብኽብሪ ጥራሕ ንህይወት ክንነብራ ኢና። ብዘገርም መልክዕ ንህይወት ክንነብራ ኢና። ምኽንያቱ ሓሳባቱ ንዓኺ ክንደይ ጽቡቕ እዩ። ስለዚ ኣብዚ ጽሑፍ እዚ ህይወትካ ኣብኡ ንኽትነብር ዳይሬክት ዝገብረኪ፣ ኣካይዳ ዘርእየኪ፣ መንገዲ ዝምህረኪ መንፈስ ቅዱስ እዩ። እቲ ገጸ ባህሪ ዘልብሰኪ መንፈስ ቅዱስ እዩ። ምናልባሽ ኣነ ድኽምቲ እየ ኢልኪ ትሓስቢ ትህልዊ፣ ናይ ሓያላት ገጸ ባህሪ ዘልብሰኪ መንፈስ ቅዱስ እዩ። ምናልባሽ ናተይ ነገር ትብሊ ትኾኒ፣ ናትኪ ነገር ክቡር ምዃኑ ዘርእየኪ መንፈስ ቅዱስ እዩ። ምናልባሽ ኣይክእልን ትብሊ ትህልዊ፣ ናይ ክኢላታት ኣካይዳ ገጸ ባህሪ ዘልብሰኪ መንፈስ ቅዱስ እዩ። ምናልባሽ ሓይለይ ተወዲኡ ትብሊ ትኾኒ፣ ሓይልኺ ኮይኑ ናይ ሓያላት ጉዕዞ ዘኺደኪ መንፈስ ቅዱስ እዩ። ትኽክለኛ ለውጢ ኣብ ህይወትኪ ደምጽእ መንፈስ ቅዱስ እዩ። Holy Spirit፣ ሃሌሉያ፣ I love you በልዎ። ሃሌሉያ። ለዋጥየ የፍቅረካ እየ፣ ብኣኻ ነቲ ቀጽሪ ዘሎ መንፈስ ቅዱስ እፈትወካ እየ በልዎ። ሰባት ድዮም ድርሕቁኹም ደለዉ? Don't worry። ምኽንያቱ ናትኩም ለውጢ ኣብ ማንም ሰብ የለን። ናትኩም ለውጢ ኣብቲ ውሽጥኹም ዘሎ መንፈስ እዩ ዘሎ። እቲ መንፈስ ክሳዕ ምሳኺ ዝሃለወ ምጽባቕኪ ኣይከተቋርጽን ኢኺ። እስኺ ክትጽብቒ ኢኺ፣ ቤትኪ ክጽብቕ እዩ። ንስኺ ክትምዕርጊ ኢኺ፣ ቤትኪ ክምዕርግ እዩ። ዋይ ተተባሃለ፣ እቲ መንፈስ ክሳዕ ምሳኺ ዘሎ ናትኪ ጽባቐ ኣቋሪጹ ማለት ዘበት። ሃሌሉያ። ኦሆሆ። ብኣኻ ነብሰይ ዓሪፋያ፣ ተደላዲላ ቀሲናያ፣ ባህ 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 ኢልዋ፣ ደስ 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 ኢልዋ። ሪኢኹም ኣሕዋት፣ በቃ ብኡ ነብስኻ ከም ትዓርፍ ዝገብር ናይ እግዚኣብሔር መንፈስ እዩ። እስከ ናይ መጨረሻ ሓደ ጥቕሲ ከንበልኩም እየ፣ ክውድእ እየ ድሕሪኡ። ሃሌሉያ፣ ሃሌሉያ። ስለዚ ካብ ሎሚ ኣነ ደኣ ኣበይ ክልወጥ፣ ኣነ ደኣ፣ ኣነ ደኣ ዝብሉ ቃላት ካብ ኣፍኩም ከይወፁ፣ ፕሊስ፣ ፕሊስ ከይወፁ ካብ ኣፍኩም። ንመንፈስ ቅዱስ ኣይተቃልልዎ ከምኡ ጌርኩም። ኣነስ ይልወጥ እምበር በሉ። ሃሌሉያ። ንምንታይ? ለዋጢ እዩ ምሳይ እንዲ ዘሎ፣ ቀያሪ እዩ ምሳይ እንዲ ዘሎ። በቲ ዝበና ሓይሊ ንኹሉ ይኽእሎ እምበር በላ። ሃሌሉያ። ኤፌሶን 3 ጥቕሲ 14፣ ዣካታላቬ ኮዛቲ ያሎስትራህዲ ኮዛ። ሃሌሉያ። ኦሆ። ኦኬ፣ ከምዚ ይብል፣ ምእንቲ እዚ እውን ናብቲ ኣብ ሰማያት ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ፣ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ። ርኢኹም? ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ። ለካ ኣብ ውሽጥና ንልወጥ ንብርትዕ ብመንፈሱ እዩ። ባይ ዘ ወይ፣ ናይ እግዚኣብሔር ሓሳብ ብኽእለትካ ክትነብሮ ኣሸጋሪ እዩ። ብዓቕምኻ ክትነብሮ ኣሸጋሪ እዩ። ኣይትድከም፣ ኣይትኽእልን ኢኻ። ሲምፕል፣ በቃ ኣይትኽእልን ኢኻ፣ ኣይትድከም እዩ። ንመንፈሱ ናባኺ ዝለኣኾ ብሓይልኺ ዘይኮነስ ብሓይሉ ክትክእልዮ ስለ ደለየ እዩ። ሃሌሉያ። ረእዩ፣ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩምሲ እጽሊ ኣለኹ። ከምቲ ሃብቲ ክብሩ ክህበኩምሲ እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሩ ሱር ሰዲድኩም ተሰሪትኩም ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ሃሌሉያ! ኢየሱስ ክርስቶስ ንዘለኣለም ጎይታ እዩ። ኣሕዋት፣ እቲ ደጋዊ ሰብና እኳ እንተበስበሰ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ ኢሉ መጽሓፍ ቅዱስ። እንተ ደኣ ውሽጥኺ ተለዊጡ፣ ናይ ደገ ኩነታት ኣየውድቑኹን እዮም። እንተ ደኣ ውሽጥኺ ተቐይሩ፣ ኣብ ሓዳርኪ ዝመጽእ ነገር ኣይስዕረክን እዩ። ኣነ ሎሚ ሓደ ነገር ክነግረኩም፣ ኣብ ቤትኩም ብዙሕ ዓይነት ንፋሳት ክህልወኩም ይኽእል ይኸውን። ኣብ ሓዳርኩም ብዙሕ ዓይነት ንፋሳት ክህልወኩም ይኽእል ይኸውን። ንስኹም ውሽጥኹም ክሳዕ ዝበርትዐ ግን ብግዜ ንፋስ ኣይትሰዓሩን ኢኹም። ምኽንያቱ እቲ ብግዜ መከራ ዝደክም ንሱ ሓይሉ ውሑድ ኢልዎ እዩ። መንፈስ ቅዱስ ሓይሉ ዝኾነ ሰብ ግን ብግዜ መከራ ኣይናወጽን እዩ። ንምንታይ? ተለዊጡ እዩ። ዝተለወጠ ሰብ ነቲ ዘይጽቡቕ ኩነታት ናብ ጽቡቕ ከምጽኦ ይኽእል እዩ። መጽሓፍ ክዛረብ ከሎ ነታ ኣብ ክርስቶስ ዝተሰረተት ቤት ንፋስ ይመጽእ ኢሉ ይደፍኣ እሞ ኢሉ ምንቕናቓ ግን ኣይከኣለን። ምንቕናቓ ግን ኣይከኣለን። ንፋስ ክመጸኪ ይኽእል እዩ፣ ክደፍአኪ ይኽእል እዩ። ልውጥቲ ሰብ እንድሕር ኮንኪ ግን ኣይትነቓነቕን ኢኺ። You remain stand። ማዕበል ኣብ ህይወትኪ ክመጽእ ይኽእል እዩ፣ ክደፍአኪ ይኽእል እዩ። ብናይ ውሽጢ ሰብ ክንተበርትዕኪ ግን ኣይትነቓነቕን ኢኺ። ሃሌሉያ። ስለዚ ለውጢ ኣብ ውሽጢ እዩ ድጅምር ኢለኩም። ምኽንያቱ ሰብ ውሽጡ እንተተለዊጡ ንማዕበላት እንዳጠሓሰ እዩ ዝሓልፍ። ሰብ ውሽጡ እንተተለዊጡ ናይ ንስሪ ናብራ እዩ ዝነብር። ንስሪ ንፋስ ክመጽእ ከሎ ንታሕቲ ይወርድን እዩ፣ ንላዕሊ እዩ ዝወጽእ። እንተ ደኣ ናይ ንስሪ ናብራ ክትነብሪ ጀሚርኪ፣ ኣብ ህይወትኪ ንፋሳት ብዝመጽዎ መጠን መሊስኪ ክትዓብዪ ኢኺ። መከራ ብዝመጸኪ መጠን መሊስኪ ክትገኒ ኢኺ። ጉዳይኪ ብዝተባላሸወኪ መጠን መሊስኪ ክትቅጽሊ ኢኺ። ንምንታይ ተተባሃለ? ብመንፈሱ ኣብ ናይ ውሽጢ ሰብካ በርቲዕካ ኢኻ። ብመንፈሱ ኣብ ናይ ውሽጢ ሰብካ ተለዊጥካ ኢኻ። እቲ መንፈስ ውሽጥኻ ተንኪፍዎ እዩ። እቲ መንፈስ ውሽጥኺ ቀይርዎ እዩ። ዝተቐየረ ሰብ ንዘይተቐየረ ኩነታት ክቐይር ይኽእል እዩ። ዝተለወጠ ሰብ ንዘይተለወጠ ኩነታት ክልውጥ ይኽእል እዩ። ኣነ በቲ ናይ ውሽጢ ሰበይ ብመንፈሱ ተለዊጠ እየ እስከ በሉ በጃኹም። ሃሌሉያ፣ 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 ሃሌሉያ። ሪባ ጋሃዲና ማጋሃዛላባያ። ኤይ ጂሰስ፣ ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ ህይወት ምስኡ እዩ ዝኽየድ። ያዕቆብ ርእይዎ፣ ካብ ቤቱ ክወጽእ ከሎ ሰራቒ ኮይኑ፣ ኣጭበርባሪ ኮይኑ እዩ ወጺኡ። ንሓዉ ኣታሊሉ እዩ ወጺኡ። ኣታላሊ እዩ ነይሩ ያዕቆብ። ክምለስ ከሎ ያዕቆብ ግን ተቐይሩ እዩ መጺኡ። ያዕቆብ ኮይኑ ወጺኡ፣ እስራኤል ኮይኑ ተመሊሱ። ንምንታይ ተልኩሙኒ? ኣብ ማእከል ምድረ በዳ መንፈስ ቅዱስ ረኺብዎ እዩ። ኣብቲ በረኻ መንፈስ ቅዱስ ረኺብዎ እዩ። ምሉእ ለይቲ ምስቲ መንፈስ እዩ ሓዲሩ። እቲ መንፈስ ከኣ ሽዑ ሓቲትዎ፣ "መን እዩ ሽምካ?" ኢልዎ። "ያዕቆብ" ኢልዎ። "በል" ኢልዎ። "ካብ ሎሚ እስራኤል ኢኻ" ኢልዎ። ሎሚ ስምኩም ድቕየር ሰባት ኣለኹም። እቲ መንፈስ ክረኽበኪ ከሎ፣ ምናልባሽ ትማሊ ከምዚ ዝብል ዝኾነ ዓይነት ኣስማት ጠቂዖምልካ ነይሮም ይኾኑ። ኣታ ሰኽራም ኢሎምኻ ኾኑ፣ እዚ መታለሊ ኢሎምኻ ኾኑ፣ እዚ ከምዚ ኢሎምኻ ኾኑ። በቲ ጎደና ትኸይድ ነይርካ ትኸውን ኢኻ። ሎሚ ግን ነቲ ዝተለጠፈልካ ስም ቀሊጡ ካልእ ናይ ክብረት ስም ድልጥፍ መንፈስ ኣለካ። ሃሌሉያ። ከምቲ ንያዕቆብ ያዕቆብ ቀሊጡ እስራኤል ድለጠፈሉ፣ ንዓኻ ድማ እቲ ዘይጽቡቕ ኣስማትካ ቅድሜኻ ኣልዩ ጽቡቕ ኣስማት ክልጥፈልካ እዩ መንፈስ ቅዱስ። ሃሌሉያ። ደስ ይበልካ። ስምካ ዝቕይር፣ ትጽውዐሉ ዝነበርካ ኣጸዋውዓ ዝቕይር፣ ኦሆ፣ ባህርያትካ ዝቕይር፣ ህይወትካ ዝቕይር፣ ንሓዳርካ ጥዑም ሰብ ዝገብረካ መንፈስ ቅዱስ እዩ። ኦ፣ ሃሌሉያ፣ ሃሌሉያ። እስከ ግሎሪ በሉ፣ ኣብቲ ደለኹም ኮንኩም። ሃሌሉያ። ክብሪ እስከ በሉ በጃኹም። ክብሪ እስከ በሉ። ሃሌሉያ። ሎሚ ናይ ለውጢ መዓልተይ እስከ በሉ። ሃሌሉያ። ሎሚ ዝተቐየርኩሉ መዓልተይ እስከ በሉ። ሃሌሉያ። ካብዛ ሰዓት እዚኣ ንደሓር በናዝሬቱ በኢየሱስ ስም በቲ ዝበኪ ሓይሊ ንኹሉ ትኽእልዮ ኢኺ። በቲ ኣባኺ ዘሎ መንፈስ ከተንጸባርቒ ኢኺ። ሻይን ክትገብሪ ኢኺ። ክትጽብቕ ኢኻ። ክትደምቕ ኢኻ። ክትውስኽ ኢኻ። ክትቅጽል ኢኻ። ግንከ ደው ኣይክትብልን ኢኻ። ሃሌሉያ። እግዚኣብሔር ኣምላኽ ባርኽኩም። ብመንፈስ ቅዱስ ለውጢ ኣብ ህይወት ጥዑም እዩ። ስለዚ ንምንታይ ዲና ብቋንቋታት ኣብዚሕና ንጽሊ? ምኽንያቱ ብቋንቋታት ክንጽሊ ከለና እቲ መንፈስ ኣብቲ ናይ ውሽጢ ሰብና ከበርትዐና ይጅምር። እቲ መንፈስ ኣብቲ ናይ ውሽጢ ሰብና ክስሕለና ይጅምር። እቲ መንፈስ ኣብቲ ናይ ውሽጢ ሰብና ክቐርጸና ይጅምር። ምኽንያቱ እቲ ብቋንቋ ድጽሊ ብመንፈስ እዩ ድጽሊ ኢልዎ። እቲ ብቋንቋ ድጽሊ ድማስ ኢልዎ፣ ንርእሱ ይሃንጽ ኢልዎ፣ ንርእሱ ቻርጅ ይገብራ ኢልዎ። ሃሌሉያ፣ ሃሌሉያ። ሓወይ ናተይ፣ ሎሚ ጥዑም ዜና ንዓኻ ኣለኒ። ኣብ ዝሃለኻ ኩነታት ሃሊኻ ኣጸባቒኻ መጺእልካ ኣሎ፣ ለዋጢኻ መጺእልካ ኣሎ፣ ቀያሪኻ መጺእልካ ኣሎ። ኣይክእሎን እየ ዲኻ ኢልካ ነይርካ? ጸገም የለን፣ ንስኻ ኣይትኽኣሎ፣ እቲ በኻ ዘሎ ግን ይኽእሎ እዩ፣ ክትክእሎ ኢኻ እሞ። ሃሌሉያ፣ ግሎሪ፣ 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 ግሎሪ። ስለዚ ካብቲ ኣባኺ ዘሎ መንፈስ ዝተላዕለ ካብ ክብሪ ናብ ክብሪ፣ ካብ ጸጋ ናብ ጸጋ፣ ካብ እምነት ናብ እምነት ጥራሕ ኢኺ ትኸዲ። ሃሌሉያ። እግዚኣብሔር ኣምላኽ ይባርኽኩም። ሎሚ ብሓቂ ኣነ ነዚ መንፈስ እዚ ኣብ ህይወተይ ይደልየ ትብሉ ሰባት፣ ንህይወተይ ባዕለይ ክታገላ ኣሰልችዩኒ እዩ፣ ኣድኪሙኒ እዩ። ንህይወተይ ባዕለይ ክቃለሳ ኣድኪሙኒ እዩ። ኣነ ግን ሎሚ ምስዚ መንፈስ እዚ ምርኻብ ደልየ ኣለኹ እትብሉ ሰባት፣ እቲ ዝዓበየን መንገድን ዋና መንገድን ብሓቂ ምስዚ መንፈስ እዚ ዘራኽበካ ወሲንካ ንጎይታና የሱስ ክርስቶስ ኣብ ህይወትካ ምንጋስ እዩ። ወሲንኪ ንጎይታና የሱስ ክርስቶስ ምቕባል እዩ። ንጎይታ ዝተቐበልክላ መዓልቲ ወሲንኪ እዚ መንፈስ ኣብ ህይወትኪ ክኣቱ ክጅምር እዩ። እዚ መንፈስ ኣባኺ ክሰርሕ ክጅምር እዩ። ምኽንያቱ እዚ መንፈስ ኣብቶም ንጎይታ ዝተቐበሉ ጥራሕ እዩ ውሽጦም ድኣቱ። መጽሓፍ ቅዱስ ነቲ ቃል ሓቂ ምስ ሰማዕኩም፣ ብእኡ ድማ ምስ ኣመንኩም፣ ብናይ ምድሓን መንፈስ ተሓተምኩም እዩ ዝብል። ስለዚ ሎሚ ኣብ ዘለኹሞ ስፍራ ወሲንኩም ንጎይታ እደልየ እየ ትብሉ ሰባት፣ 77 ጸሓፉለይ ፕሊስ። 77 ጸሓፉለይ። ሃሌሉያ። ሎሚ ንዓኹም ክጽልየልኩም ደልየ ኣለኹ። 77 ጸሓፉለይ። በቃ ይኣኽለኒ፣ ኣነ ጎይታ የድልየኒ እዩ ብህይወተይ ትብሉ። ሃሌሉያ። ብብዙሕ ነገር ትጋላበጡ ክትህልዉ ትኽእሉ ኢኹም። ምኽንያቱ ዓለም ገላባጢት እያ። ኣብ ዓለም ሰላም የለን፣ ኣብ ዓለም ዕረፍቲ የለን፣ የለን። ኣይትጸበዩ። ብሕጂ እውን ዕረፍቲ እንኮ ኣብ የሱስ ጥራሕ እዩ ዘሎ። ሰላም ኣብ የሱስ እዩ ዘሎ። የሱስ ባዕሉ ኢሉ ኣብ ዓለም መከራ እዩ ዘለኩም ኢሉ እዩ። ኣባይ ግን ሰላም ክትረኽቡ ኢሉ። ሃሌሉያ። ስለዚ ኣብ ጎይታ ሰላም ክትረኽቡ እንተ ደኣ ኦንላይን ኣለኹም ኮንኩም 77 ጸሓፉለይ። ሃሌሉያ። ራባጋ ጄሌቦሳታ ሬቤኬ ሄዲላባካ ሃትያ። ነዚ ጎይታ እዚ ክቕበሎ ይደሊ እየ ትብሉ ሰባት ተለኹም ጸሓፉለይ። ሃሌሉያ። ሪቫ ሃዴኮ ዛራባ ዲያላቦሳ ሌፕሮጂዳ ባራጋ ዳላቦሳ ዲሌቬኮ ዛታ ራባ ዲያ ራቦሳ። ኢየሱስ የድልየኪ፣ ኢየሱስ የድልየካ እዩ። እሱ የድልየኪ እዩ ሓፍተይ ናተይ። ኣብኡ ሰላምኪ ክበዝሕ፣ ኣብኡ ዕረፍትኺ ክበዝሕ፣ ኣብኡ ህይወትኪ ክትልወጥ። ሃሌሉያ። ምሳይ ሓጻር ጸሎት ክትጽልዩ ኢኹም። ንጎይታና የሱስ ክርስቶስ ወሲንኩም ክትቅበሉ ዝደለኹም ሰባት እንተ ጽሒፍኩምለይ ከኣ ዝበለጸ እዩ። ሃሌሉያ። Thank you, Jesus. ቤሪባ ሃዳ ዛላባሳ ሬቤኬ ጂላባ ዛጋያ ሬኬቴሌቦ ሳታ ኤሌቬኮቶ ዛታ ሪካታናማያ ጂቫ ቴኮዛ ሊሬቦ ሳታ ኤሌፖራ ዲያራቦሳ። Thank you, Jesus. ሃሌሉያ፣ ሃሌሉያ። ስለዚ ኩልኹም እቶም ንጎይታ ትቕበሉ እዛ ጸሎት እዚኣ ምሳይ ጸልዩ። ሃሌሉያ። እዛ ጸሎት እዚኣ ምሳይ ጸልዩ። ንጎይታና የሱስ ክርስቶስ ወሲነ እየ ክቕበሎ እየ ዝበልኩም ሰባት፣ ሃሌሉያ። ኣብ ህይወተይ የድልየኒ እዩ ዝበልኩም ሰባት፣ ሃሌሉያ። 77 ጸሓፉለይ ንስኹም። ምኽንያቱ ጽባሕ እንታይ ከም ዘሎ ኣይትፈልጡን ኢኹም። ሎሚ እያ እታ ዕድልኩም፣ ሎሚ እያ እታ መዓልትኹም። ሃሌሉያ። ሎሚ ንጎይታ ወስኑ ብህይወትኩም። እዚ መንፈስ ቅዱስ ምሳኹም ኮይኑ ከጓዕዘኩም፣ ከካይደኩም ኣፍቅድሉ። ኣማኻሪኺ ክኸውን፣ ሓይልኺ ክኸውን፣ ብርትዐኺ ክኸውን፣ ናትኪ ጠበቓ ክኸውን ኣፍቅድሉ ንመንፈስ ቅዱስ። ሃሌሉያ፣ ሃሌሉያ። ስለዚ እቶም ዝወሰንኩም እዛ ጸሎት እዚኣ ምሳይ ጸሊ። ሃሌሉያ። እግዚኣብሔር ኣቦ በሉ። ሃሌሉያ። ስለዚ መዓልቲ የመስግነካ ኣለኹ። ይኣምን ኣለኹ በሉ። ክርስቶስ ኢየሱስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ኩሉ ከም ዝኸፈሎ ይኣምን ኣለኹ። ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ መድሓኒየይ፣ ኣምላኸይ፣ ጎይታይ እዩ። ካብዛ ሰዓት ኣነ ሓድሽ ፍጥረት ኮይነ እየ። መንፈስ ቅዱስ ብሽም የሱስ ብእምነት ኣብ ውሽጠይ ይቕበለካ ኣለኹ። ኣሜን። እዛ ጸሎት ድጸለኹም እንቋዕ ሓጎሰኩም። ካብ ሎሚ ከም ትማሊ ኣይትነብሩን ኢኹም። ካብ ሎሚ ከም ዝሓለፈ ኣይትኸዱን ኢኹም። እንቋዕ ሓጎሰኩም። ንምንታይ ተልኩሙኒ፣ ሕጂ ካልእ ጉዕዞ ጀሚርኩም ኣለኹም። እዛ መገዲ እዚኣ ቅድሚ ሕጂ ኸይድኩማ ኣይትፈልጡን ኢኹም ኢሉ መጽሓፍ ቅዱስ። ቅድሚ ሕጂ ኸይድካዮ ዘይትፈልጥ ናይ ክብሪ ጎደና ሎሚ ትጅምር ኣለኻ። ሃሌሉያ፣ ሃሌሉያ። ኩልኹም ኦንላይን ዘለኹም ሓጻር ጸሎት ክጽልየልኩም እየ። ሃሌሉያ። Thank you, Jesus. Leprozivataka jeli pazasate. Apruva hane koza la ribe jila vasate glorima hazakataya. Elvedi kaze si paradina tolkia zofradi koja. Zi ate klarima santa vregos. Liosata perikata. Jivataye libosata labagaya. Riekotosa. በናዝሬቱ በኢየሱስ ክርስቶስ ስም ኣብ ህይወትኩም ሻሎም፣ ኣብ ቤትኩም ሻሎም፣ ኣብ ጥዕናኹም ሻሎም፣ ኣብ ደቅኹም ሻሎም፣ ኣብ ሓዳርኩም ሻሎም፣ ኣብ ናትኩም ዘበለ ነገር ሻሎም እብል ኣለኹ። ደው ዘይበለ ዘበለ ኩሉ ደው ክብል ቃል የውፅእ ኣለኹ። ተባላሽዩ ትብልዎ ነገር በኢየሱስ ክርስቶስ ስም ምዕራይ ኮነ። ኣይጠዓየን ትብልዎ ነገር በኢየሱስ ክርስቶስ ስም ሻሎም በልናዮ፣ ሻሎም በልናዮ። ኩሉ ነገራትኩም ኣብ ጽባቐ መጸ። ኩሉ ጉዳያትኩም ኣብ ጽባቐ መጸ። ኣይዕረን ኢልኩም ተስፋ ዝቖረጽኩምሉ ነገር ሎሚ ቃል ኣውጻኹ። ካብዛ መዓልቲ እዚኣ ድንገታዊ ዝኾነ ምዕራይ ክትርኢ ኢኺ። ዘገርም ምዕራይ ክትርኢ ኢኺ። ስለ ሓዳርኩም እጽሊ ኣለኹ። ኣብ ሓዳርኩም ሰላም ድሰኣንኩም፣ ኣብ ሓዳርኩም ቅሳነት ድሰኣንኩም፣ ሓዳርኩም ናብ ምፍራስ ገጹ ዝኸደኩም ዘሎ በኢየሱስ ስም ኣይፈርስን እዩ። እቲ ዝጀመርክዮ ቤትክስ ኣይፈርስን እዩ። እቲ ዝጀመርክዮ ቤት ኣይፈርስን እዩ። እቲ ዝጀመርካዮ ቤት ኣይፈርስን እዩ። በኢየሱስ ስም ምቕጻል ኣብ ሓዳርኩም ክኸውን ቃል ኣውጻኹ። በናዝሬቱ በኢየሱስ ስም ቤትኩም ክቕጽል እዩ። ሓዳርኩም ክቕጽል እዩ። በኢየሱስ ስም ናትኩም ዘበለ ነገር ክቕጽል እዩ። ንኽቋረጽ ኣይጀመርኩሞን፣ ንኽቕጽል ኢኹም ጀሚርኩሞ። እስከ ምሳይ ከምኡ በሉ። ቤተይ ክቕጽል ይበሉ። ሓዳረይ ክቕጽል ይበሉ። ናተይ ነገር በሉ፣ ኣየቋርጽን ይበሉ። ብሽም የሱስ በሉ፣ ኣየቋርጽን ይበሉ። ኣነ ሎሚ ቃል ኣውጻኹ። ዝተፈላለየ ነገር፣ ድተሰብረ ነገር ናብ ምግጥጣም መጸ፣ ናብ ምግጥጣም መጸ። ኣነ ብመንፈሰይ እንታይ ምዃኑ ይፈልጥን እየ፣ ግን ዝተፈለየ ነገር ክላገብ ከሎ ግን እርኢ ኣለኹ። ዝተፈለየ ነገር ክላገብ ከሎ፣ ክራኸብ ከሎ ግን እርኢ ኣለኹ። በናዝሬቱ በኢየሱስ ስም ንዓኻ ኮነልካ እዚ ነገር፣ ንዓኺ ኮነልክ እዚ ነገር፣ ንዓኻ ኮነልካ እዚ ነገር፣ ንዓኺ ኮነልክ እዚ ነገር። ተስፋ ዝሰኣንኩምሉ ክራኸብ ክጅምር እዩ። ተስፋ ዝሰኣንኩሉ ክጋጣጠም ክጅምር እዩ። ተሰይሩ ዝበልክዮ ክጋጣጠም ክጅምር እዩ። ኣይከውንን ዝበልክዮ ክኸውን ክጅምር እዩ። በኢየሱስ ክርስቶስ ስም ክፍለ ዘይግብኦ ዝተፈለየ ጉዳይኩም ሎሚ ምግጣም ክኸውን ቃል ኣውጻኹ። ክስበር ዘይግብኦ ዝተሰበረ ነገራትኩም ሎሚ ግን ክስተኻኸል ቃል ኣውጻኹ። በናዝሬቱ በኢየሱስ ስም ናይ እግዚኣብሔር መላእኽቲ ኣብ ኩሉ ጉዳያትኩም ይሕለፉ። ናይ እግዚኣብሔር መላእኽቲ ኣብ ኩሉ ጉዳያትኪ ይሕለፉ። ንጽባቐ ቤትኪ፣ ንጽባቐ ህይወትኪ ይሕለፉ። In Jesus' mighty name ተፈጸመ። In Jesus' mighty name ተፈጸመ። ዝተፈላለየ ዓይነት ናይ ጥዕና ሽግር ዘለኩም ሰባት ኣብቲ ዝስምዐኩም ስፍራ ኣእዳውኩም ኣንብሩለይ። ምሳኹም ሓቢረ ክጽሊ። ማካቶ ብራዲኮ ጃላቫ ዲላ ባጋዳ እያ። ኣብቲ ዝስምዐኩም ስፍራ ኣእዳውኩም ግበሩ። ዝተፈላለየ ዓይነት ሕማም ደሸግረኩም ዘሎ ሰባት፣ ሃሌሉያ። ወይ ወረቐት ተለኩም ከኣ ኣብ ወረቐትኩም ኢድኩም ግበሩ። ዢቫዳ ካቶ ሳታላ ባራዲያ ራቦሳ ኣሌቭሮዲኦሳ ክላሪያ ማንታራባዲያ። በኢየሱስ ስም ምሳኹም ሓቢረ ይጽሊ ኣለኹ። ክፉእ ዘበለ ቤትካ ኣይክኣቱን እዩ ተጻሒፉ እዩ። ሕማም ክፉእ እዩ እሞ በኢየሱስ ክርስቶስ ስም ኣብ ቤትኩም ዝኣተወ ሕማም፣ ኣብ ህይወትኩም ዝኣተወ ሕማም ሕጂ በዚ ሰዓት እዚ ክለቅቕ ኣዘዝናዮ። በናዝሬቱ በኢየሱስ ስም ኣካላትኩም ክለቅቕ፣ ደቅኹም ክለቅቕ፣ ካባኹም ክለቅቕ ብሽም የሱስ ቃል ኣውጻኹ። ደጊሙ ኣብ ህይወትኩም ኣይሰርሕን እዩ። ደጊሙ ኣባኹም ኣይሰርሕን እዩ። ካብዛ ሰዓት እዚኣ ማንም ዓይነት ሕማም በኢየሱስ ክርስቶስ ስም ክእለ ጸለኹ። በኢየሱስ ክርስቶስ ስም ክእለ ጸለኹ። ብሽም የሱስ ተፈወሱ። ብሽም የሱስ ተፈወሱ። ብሽም የሱስ ተፈወሱ። In Jesus' mighty name ካብዛ ሰዓት እዚኣ ተፈወስኩም። ካብዛ ሰዓት እዚኣ ተፈወስኩም። ሕማም ዘበለ ካባኹም ተኣለየ። In Jesus' mighty name ኮነልኩም። ኣሜን።